ራኬ መዓረይ፣ እንኳዕ ደሓን መጻኺ። ሰላም ሰላም። ኣቢየይ፣ እንኳዕ ደሓን መጻኺ። ሰላም ንዓኺ። ከመይ ውዒልኩም? እንኳዕ ደሓን መጻኹም። ኣብ ሰዓትና ዶ ጠበሽ ኢልና? ሚት ገረስ 5 ደቂቕ በዚ ክሰድድ ከስተኻኽል ጸኒሐ፣ 5 ደቂቕ ከይዳ ሃይራእዋ። ራክዋይ፣ እንኳዕ ደሓን መጻኺ። እግዚኣብሔር ይመስገን ኣቤ፣ ከመይ ውዒልኪ ንስኺ? እንኳዕ ደሓን መጻኺ ሓፍተይ መዓረይ። ሰላም ንዓኺ። ከመይ ተዋዒሉ? ስራሕ ከመይ ኣሎ? ተጣፊእና ከቐኒና ነዊሕ ኮይኑ። ግዜ ዘለኩም ንዕደዩ ኢኹም፣ ከም ሓደሽቲ ትመጹ ዘለኹም። ምጥዓም ሰኣነኩም ከዓ ደሓን ጸገም የብሉን፣ ኣብ ታሕቲ ትኾኑ። ሶስተይ፣ እንኳዕ ደሓን መጻኻ ሓወይ መዓረይ፣ ከመይ ውዒልካ? መሳልል ደኣ ፒንግ ምዃን ኣቢኒ እኮ። እዛ ሓንቲ ለ ፒንግ ክገብረለይ ኣቢንሃ። ወይ ራሄለይ። ኣኽዋየ። ዘቡይ፣ ደሓን ዲኺ? እግዚኣብሔር ይመስገን። መሳልል ካልኣይ ግዜ ክሰድድ ኢለሲ፣ ዜራ ክትልዓል ኣተደይ ጸኒሑ። መጺኺ ጸኒሕኪ። እንታይ ደኣ ናይ ከሴ መሴጅ ዘይረኣየኒ ዘሎ? ኣነ እኮ ግራ ኣትዩኒ። መጺ ኣሎ። ናብቲ ሓድሽ ግሩፕ ከዓ ሰዲድክኒ የለኺ ሊንክ። ናይ ምንታይ ድዩ እሱ? ኣሻዕኺለ እየ ገሪምኒ ባ። ሓዳሽ እያ፣ ሸሞንተ ትሽዓንተና ኢና ኣቲና ዘለና፣ ካብ ሕዚ እዩ እቲ ምድብ። ኣሃ፣ ካሊስታ ስለ ሰደድክያ እኮ ኣብኣ ሰዲደያ ራሄለይ። ወ። ካሊስታ ኣብኣ ምስ ሰደድክያ ሲ፣ እዚኣ ናብቲኣ ክንሰግር ኢና ማለት ኢለ፣ ምናልባት ኣብቲኣ ከዓ ዘይረኣይዋ ናብቲኣ ከዓ ክርእይዋ ምንታን ክትመጾም እንታ መሰጅለ። ኣላ ኣነ ከምኡ ሓሲበ። ትማሊ ስለ ዘበልና። ኖ፣ ኖ፣ እቲ ሰብ እናወሓደ ከይዱ ባዕሉ ስቕ ኢሉ፣ ኣይትመድቡኒ፣ ኣይትመድቡኒ ስለ ዝብል ዘሎ፣ ኣነ ከዓ ስለ ዝደናገረኒ ዘሎ፣ ንግዚኡ እቲ ዝምደብ ሰብ፣ ተኸፊታ ዝጸንሐት ናይ ቀደም እያ። ናይ ቀደም ሰባት ኣብኡ ጸኒሖም፣ ንሶም ኣግሊሰ፣ እቶም ንሳተፍ ዘለና ሰባት ከምቲ ትማሊ ዝበልናዮ፣ ንስኺ፣ ከፋሊ ዝተወሰንኩም ሰባት ኢኹም ኣብታ ግሩፕ ዘይነበርኩም ናብኣ ኣእትየኩም ዝነበረት እያ፣ ዝጸንሐት እያ። ኣሃ፣ ኦኬ። ኣይኣተኹምን ነርኩም፣ ናይ ቀደም እያ ነይራ። ኣቶ፣ ኦኬ። ሕጂ ናብኣ ኣእትየኩም ኣለኹ። ናይ ቪድዮ መረኣኣይ ኢልና ኢና ከፊትናያ ነርና ቀደም ቪድዮ ክንረኣኣየሉ። ሕጂ ግን ናብኣ ኣእትየኩም ኣለኹ ካብ ጽባሕ። ወላ እታ ጽሕፍቲ ከማን ኮሪያ እኮ እታ ኣብ ላዕሊ ዘላ ናይ ፋሚሊ ናይ ዩቱብ ኢላስ ናይ ቪድዮ እያ ትብል ዘላ፣ እታ ኩላ እኮ እያ እምበ እኮ እንታ ላዕሊ ዘላ። እወ። ናይ ቪድዮ እያ ትብል ዘላ እታ ክታያ። ግን ምናልባት ምስ ኣተኽናሲ እሞ ኣብዚ ሲ ካብ ንጥቀመሉ ዘይንጥቀመሉ በዚሕና ዶ ኮይንና ኣብዚ ግሩፕ ብዙሓት ዶ ኮይንና ኢና ክርዳእ ኢላ ትኸውን ከምኡ ጌራትና ኮይና ሰጊርና ማለት እዩ ኢለ ኣነ ከምኡ ገይረ። እወ፣ ኣብኡ ኢና ክንርኢ ድሕሪ ሕጂ። ኣቢተይ እውን ኣትያ ኣላ፣ ንስኺ፣ ከሴ፣ ኣነ፣ ከፋሊ፣ ቲትታ ንእሽተይ፣ ፒተር፣ ኤፍሬምን ከነዛርቦም ኢና። ፒተር እኳ ሓገዝ ዝደሊ ሰብ እዩ፣ ንባዕሉ ዋይፋይ የብሉ፣ ገለ የብሉ ስለ ዝሳቐ። ኦኬ። መን ስሙ ኤፋር ግን ክንሓቶ ኢና ስለ ዝተርፍ ዘሎ። ድልየቱ ተዘይኮይኑ ሪሙቭ ክገብሮ እየ ካብኣ። ኦኬ። ካብ ድሕሪ ሕጂ ሊንክ ክንሰድድ ከለና ናብ ክልቲኡ ክንሰድድ ኢና፣ ግን ምድብ ግን በዛ ሓዳሽ ኢና ክንርኢ። ኣራይ፣ እሺ። ፒተር መፂኡ ከማን ኣጋጣሚ። እወ፣ ፒተረይ፣ ሃሎ፣ ሰላም ንዓኻ፣ እንኳዕ ደሓን መጻኻ። እወ። ኣቢ፣ እንታይ ርኢኽያ ዲኺ እታ መደብ? ርኢኽያ ዲኺ ኣቢተይ እታ መደብ ተመዲባ ዘላ ሓዳሽ ግሩፕ ዝወፀት ርኢኽያ ዲኺ? እታ ዝነበረት ወይስ ሕጂ ሰይዳቶ ዘላ ማለት እየ? ይቕረታ። እወ ትብላ ኣላ። ኣረ ኣቢዮ ማዕረይ። ደሊት ገይረዮ ኣለኹ ንግዚኡ፣ ከም ብሓድሽ ክሰርሖ እየ። ኣድ ዝገበርኩኹም ኣድ ገይረኩም ኣለኹ። ፒተረይ፣ እንኳዕ ደሓን መጻኻ ዝሓወይ መዓረይ። ንበር። ከመይ ውዒልካ? ሙቐት ይሽልኩም ዶ ራሄለይ? ሎምስ ደሓን ውዒልና ንሕናስ እግዚኣብሔር ይመስገን። ሎማዓንቲ ሙቐት ኣሎ ብጣዕሚ ናባና ኸዓ። ወይ ናባኹም ይኸይዱ? ናባና ይኸይዱ። ግን መዝሓሊ ገዛ ስለ ዘሎ ጸገም የብሉን። ደገ ክንወጽእ ከለና ጥራሕ እዩ። ዋ፣ ንስኹም ደኣ እሞ መዝሓሊ ዘይኮነ መዘሓሓሊ ኸኣ እምበር ኣለኩም። ኣብ ዓድኹም ደኣ ጥዑም እንድዩ። ተቢስካ ኣሎ። እዋ። ኣብ ሕክምና እኮ ዘይብሉ ራሄለይ፣ ብሙቐት በቃ መይተ ይቐኒ ከምዛ ዝረኣኽኒ። I know። እንታይ ኢኹም ትብሉ ንስኹም ኣብቲ ውሽጢ ምስቲ ገዛ ተሰርሐስ መዝሓሊ ኣለኩም። ሓቀይ ዶ? ኣባና ዶ? እወ። ኣባና በቃ ኣይረአን፣ ድምፂ እውን የብሉን። ስቕ ኢሉ ጥራሕ እቲ ገዛ ዘዝሕሎ ውሽጣ ውሽጢ እዩ ተሰሪሑ። ተዓዲልልኩም እዩ ባይዘወይ። እዋይ ዘለናዮ። ኣብርሽ እንኳዕ ደሓን መጻኻ። ደሓን ጸናሕኩም። ከመይ ውዒልኩም ኣብ ላዕሊ ታሕቲ ደለኹም? ዳንኤል። እንኳዕ ደሓን መጻኻ ኣብርሽ። ራሄላ፣ ሰላም ደህና ውዒልኪ? ደሓን ይመስገን። እባ፣ ኣብዚ ሰለ ሎማዓንቲ እንድዒ፣ ኣብዚ ሕጂ ለንቀነ ኸዓ ኣብዚ ካልኦት ከዓ ብርቱዕ ማይ ሃርም ኣሎ፣ በረድ፣ ፍሉይ በረድ ዘለዎ ንፋስ እንዳገበረ ኣፍሪሕና ኣሎ ንሕና ሕጂ ኸዓ። እንታይ ቁሪ ኮይኑ ሕጂ ኸዓ? ኖ፣ ኖ፣ በረድን ማይን እምበረይ ስቕ ኢሉ በቃ ሕማቕ ኣተሃራርማ ይሃርም ኣሎ። ሓደገኛ ዝኾነ ማይ። በረድን ማይን ከዓ እኮ ብጣዕሚ እዩ ሕማቕ፣ ንመኪና የጋጩ ገለ። እዋ፣ ጠቕላላ ንፋስ ዘለዎ ኸ፣ ካባና ናይ 40 ደቂቃ ኣላ ካብዚ ዘለናዮ ሓቆም ድሕሪ ኮይኖም ዓንቲ ትማሊ ምሸት ይርእዮ ነይረ ቲክቶክ ሲ። እዋ። ዋ፣ ንሳ ዳታ ከተማ ክሳብ ዝብል ኮይነስ በቃ ሽም በቃ ኩሉ ግራት ኩሉ መካይን ርእሲ ርእሲ ተዋሂበን ተጋጭየን ብሰንኪ እቲ ንፋስን እቲ ማይን በረድን። ዋይ ኣሕዋተይ። እሺ፣ እሺ፣ ሰቲ ሓወይ፣ እሺ፣ በቃ ሓደ ጠገበልና ሃለወና ዝሓወይ ማዕረ። ኩዕሶ ኣሎ ድዩ ሎሚ ክግጥም? ከሴ ድዩ? እወ፣ ኩዕሶ ግድል እዩ። እወ፣ ኩዕሶ ይህሉ እዩ። ኣይሰርሕን እኮ ኢሉኒ፣ እንታይ ይሐይሽ ራኪተይ? እንታይ ኣቢተይ? እንታይ ኣይሰርሕን ኢልኪ? ምድያብ ኣብይዎ ዝኹን ትማሊ ትከራኸር ነይራ። ዋላ ሕጂ እውን ድዩ እሞ? ማለት እዩ። ማለት እዩ። እቲ ናይ ትማሊ ዝኣበየኪ ድዩ ኣቢየ ማዕረይ? እሱ ይመስለኒ እወ። እሺ፣ እሺ፣ ፒተር፣ እሺ፣ ጸሓፍ፣ ከሲ ሓወይ፣ ጸሓፍ ጥራሕ። ምድያብ ከሊእኒ። ዋ። ይሄ ብኸመይ ምኽንያት ደኣ? እስኪ ሪስታርት በልዮ፣ ሪፍሬሽ በልዮ እቲ ሞባይልኪ፣ ኣጥፊእኺ ስወልዕዮ። ኣጥፊእኺ ወልዕዮ ኣቢተይ። ዋ፣ ወላ ንዓይ እውን እኮ እታ ሓንቲ ቴሌፎን እኮ ከምኡ ኣብያትኒ እኮ። እዋ፣ ኣይሰርሕን ኢላትኩም። ግደፍ ኣረ። ኣፕዴት ማለት ግን ራሄለይ። ኣፕዴት። ኣፕዴት እወ። ዋይ፣ ናተይ ሕብሪ እያ ኣብያትኒ። ኣይሰርሕን እዩ። ገለ ነገር ኣለዎ። ካሜራ ተዓጸወ፣ ኣብ ክሩም ኣትየ፣ ፈቲሸ፣ ካሜራ ዓጽየ፣ እቲ ሚት ከፊተ ምሽ ናተይ። ጥንቅን ኣብ ናይ ስርካ ዝነበረሉ ሽዕ ፈቲነ፣ ግን ኣይሰቐለን። ከሊኣትኒ፣ እንታይ ኮንኪ ትምለስ እንዳ ክብለኒ ደሩ፣ ወይ ናተይ ናይ ቴሌፎነይ ጸገም እዩ። ዳራያ፣ ኣጥፊኤ ክንደይ ግዜ ራሄል ይትለክላ፣ ክንደይ ይትለክላ። ናይ ኣይሰርሕን እዩ ዘሎ ራሄላ፣ ከምኡ ይገብር እዩ ዘሎ ሕጂ፣ ኣይሰቕለካን እዩ ዘሎ። ክሳዕ እንዳ ሓተት ራሄላ፣ እዚ ከምዚ ክትድይብ ከለኻሲ፣ ምደያብ ይኸልኣካ እሞ ጻዕዳ ኸኣ ይኸውን። እንታይ ማለት እዩ? ኔትወርክ ዶ ይኸውን? ኔትወርክ እዩ ዝኸውን። ሓንቲ ሓፍትና ከምኡ ኢላሃኒ፣ እስኪ ጽናሕ ደሓን ራሄል፣ ምናልባሽ ክሓተልኪ እየ ገለ ኢላስ፣ ጻዕዳ ይኸውን እቲ ክስታይ። ኔትወርክ እዩ። እኹል ኔትወርክ እዩ። ወይ እወ። ይዘውር ዶ? እወ። ናይ እሞ ምድያብ እንዲ ዝኸልኦም ዘሎ ጻዕዳ ይኸውን ምድያብ። እወ፣ እኹል ኔትወርክ ተዘይሃልዩ ኣየደይዎምን እንድዩ፣ ወይ ከዓኒ ሪስታርት ምግባር፣ እቲ ሞባይል ሪስታርት ምግባር፣ ድሓር ከዓ ሴቲንግ ኣቲኻ፣ ኣቢ ሴቲንግ እስኪ እተዊ። ሴቲንግ እተዊ። ላይፍ የእትወኒ ድዩ ኸ? ኣይሞከርክዎን። እስኪ ሴቲንግ እተዊ ክነግረኪ። ሕጂ ናታ ከምኡ ማለት ድዩ ኮይኑ? ማለት እዩ። ጻዕዳ ይኸውን። ክልቲኡ ሞባይለይ ኸኣ እቲ ዘገርም ኢላትኩ እኮ። ኦኬ፣ ኣርእስቲ ኣሎ ዶ? መደብ ኣርእስቲ ኣለኪ ድዩ ዘብየ? ኣርእስቲ ኣሎ ዶ ይብለኪ ኣሎ ፔተር ከኣ። ወላ ክስቶ ከማን ሓቲቱ። ኣብ ዘለናዮ ግዜ ኢለኩም፣ ኣብ ዘለናዮ ግዜ ሲ፣ ናብ ካልእ ዜጋ ዝኸዳ ዘለዋ ዋላ ደቂ ተባዕትዮ፣ ደቂ ተንስትዮ ሲ እንታይ ይኸውን እቲ ምኽንያት? ብብዝሒ ሲ ኣብዚ ሕጂ ግዜ ማለት ዳርጋ ዝሓለፈ ብዙሕ ዓመታት ሲ ደሓን እዩ። ኣብዚ 4 ዓመት፣ 5 ዓመት ግን ሲ ብብዝሒ ገኒኑ። እንታይ እዩ ኸ ፍልይነቱ? ብዝያዳስ ንዓና ንደቂ ኣንስትዮ ጸቕጢ ይግበረልና። ከምዚ ናብ ካልእ ዜጋ እንድሕር ኮይና እታ ጓል ኣንስተይቲ እንድሕር ከይዳስ ናብ ካልእ ዜጋ የድሊ ሰብ ብዙሕ ግዜ ይዛረብ። ደቂ ተባዕትዮ ከማን ሲ ናብ ካልእ ዜጋስ እንዳኸዱ ከለዉስ ከምዚ ኖርማል ነገር ጌርና ንርእዮ። እዚ ግን ኣነ ክሪኦ ከለኹ ኖርማል ኣይኮነን። እቲ ዋና ነገር፣ ፍቕሪ እቲ ዝዓበየ እንዳበልና ኣብቲ ርእሲ ፍቕሪ ከማን እንድሕር ደኣ ካልእ ዜጋ እንድሕር ሒዝካ ቋንቋ ክትረዳዳእ ኣይትኽእልን ኢኻ። ኩሉ ብዙሕ ነገር ኣለዎ። ኣነ ከም ተረዳኣኒ ማለት እዩ በቲ ናተይ። እንተተኻኢሉ ናትካ ሃይማኖትን ብናትካ ቋንቋ ትረዳድኣሉን ዋላ ነቶም ዝውለዱ ውሉዳት ከኣኒ ከምዚ ክስታይ ትገብሮም ኢኻ፣ መንጎ መንጎ ትገብሮም ኢኻ። ኣይ ቋንቋ ናይ ኣዲኦም ከጽንዑ፣ ቋንቋ ናይ ኣቦኦም ከኣ ካልእ እንድሕር ኮይኑስ ብጣዕሚ እዩ ከምዚ ነቲ ወላድ፣ ነቲ ቆልዓ እንከላይ ጸቕጢ ዝገብሮ። ኣብ ጓል ኣንስተይቲ ናብኡ ድሕር ከይዳ፣ ናብ ወዲ ተባዕታይ እንድሕር ከይዳ፣ ዝሮ ዝሮ እቲ ቋንቋስ ብሓጺሩስ የተሓናፈሶም እዩ እሞ በቃ ይተሓዋወሶም። ንስኹም ከ እንታይ ኣለኩም እስከ መብርሂ ወይ ከኣ እንታይ ኣለኩም ርእይቶ ኣብዚኣ? ተረዲኣትካ ክትከውን ከሳት ሓወይ ተስፋ ይገብር። ፔተር ወላ? ተረዲኣትካ ድያ ኣብሪሸይ? እወ፣ ማለትስ እንታይ እዩ እቲ ጠንቂ ዝኸዱ ዘለዉ እቶም ደቂ ተባዕትዮ ናብተን ዝተፈላለያ ሃገራት ወይ ከዓ እታ ጓል ኣንስተይቲ ስለምንታይ እያ ናብ ካልእ ሃገር ትኸይድ ዘላ? እዚ ዶ ኣይኮነን ሓቀይ? እወ፣ እወ፣ ያ። ራኪተይ ንገርያ በል ደሓን፣ ንሕና ሓንሳእ ክንጸንሕ ኢና። ኣትየ ኣለኹ ሲቲንግ ትብል ራኪ ትብለካ ኣላ። ንሕና ክንጸንሕ ኢና፣ ንገርያ ራክዋ። እሺ። ዓጽየ ክዛረብ ጸኒሐ። ኣፕ፣ ኣፕ ዝብል ንኽኢ፣ APP፣ ኣብቲ ሴቲንግ ኣፕ ዝብል ኣልሺ። ኣነ ከዓ ምስ ራሄል ጎድኒ ጎድና፣ ብጎኒ ኮንካ። ያ። ኣፕ ዝብል ኩልኹም ከምኡ ክትገብርዎ ትኽእሉ ኢኹም፣ የድልዮ ስለ ዝኾነ ንሞባይል ነቲ ኣፕ ዝብል ነኺእኺ። ሽዑ ንታሕቲ ወሪድኪ ዩቱብ ዝብል ኣልሽዮ ኣብቲ ኣፕ። ኣብታ ሴቲንግ APPS ትብል ኣላ፣ ኣፕስ። ሽዑ ታሕቲ ወሪድኪ ኩሎም እቶም ኣብ ሞባይልኪ ዝጸዓንክዮም ዘለዉ ዝርዝር ክትረኽብዮም ኢኺ። ሽዑ ንታሕቲ ወሪድኪ ዩቱብ ዝብል ክትረኽቢ ኢኺ። ሽዑ ዩቱብ ምስ ረኸብኪ ነታ ዩቱብ ክንሃርማ? እወ፣ ነታ ዩቱብ ህረምያ። ሓሳብ ራሄላ። ኧረ ናተይ እታ ዩቱብ ደይመፀ ዶ? ኣብ ታሕቲ መጨረሻ ኣላትካ። እወ ኣላ ኣላ። እወ። ሕራይ። እታ ዩቱብ ምስ ነኻእኺ ስቶሬጅ ዝብል ክትረክብ ኢኻ። ስቶሬጅ ዝብል ኣልሽዎ ንታሕቲ ወሪድኩም። ስቶሬጅ ዝብል። ቦታ ናይ ዝሓዞ ገለ ማለት ድዩ ራሄለይ? እወ፣ ስቶሬጅ ዝብል ንኽእ ድሓን። ኦኬ፣ ናይ ዶይቹ እንዲ ዘሎ ሕጂ ንሕና? ኣፍታ ዩቱብ ምስ ኣተኽስ ስቶሬጅ። ትሕቲ እታ ናይ ባተሪ ዶ ትኸውን? ናይ ኣፕ ዲስተን ስቶር ትብል ኣላ፣ ታሕቲ ኣላ ትመስለኒ ንሳ ተኮይና። ናብ ጎጉል እንዲ ዝወስደካ? ኣይወስደካን። ኣብ ባዕላ እያ። ስቶሬጅ። ወይለይ። ዩቱብ ክፈት እዩ ትብለና ንዓይ ከዓ። እወ፣ ኦፐን ይብላ ኣሎ። ዩቱብ ኦፐን ይብላ ኣሎ። ዩቱብ። ኖ፣ ናብ ታሕቲ ንምንታይ ኦፕን ትኸዱ? ስቕ ኢልኩም እቲ ኦፕን ዝብል ገዲፍኩም ልዕል ኢልኩም ስቶሬጅ ትብል ኣላ። እታ ስቶሬጅ ትብል ንኽእዋ። ሙዚቃ ስቶሬጅ ኣላ፣ ኣላ፣ ስቶሬጅ ኣላ። ካብኡ እታ ስቶሬጅ ምስ ነኻእኹም ክልተ መማረፂ ኣለዋ ኣብ ታሕቲ ምስ መኾስተረን። መኾስተር ዘለወን። እወ። እታ ክሊር ዳታ ዘይኮነ ክሊር ካቻ ትብል። እታ ክሊር ዳታ ከይትነኽእዋ፣ እታ ክሊር ካቻ። ካቻ፣ እታ ካልአይቲ ደላ፣ ቀዳማይ ደኮነስ ካልአይቲ ደላ። እወ፣ ንሳ ንኽእዋ ክፅረግ እዩ። ኦኬ። ተረዳትክላ፣ ፅናሕ ከርእየኪ። ሓዚ። እሺ። መበል ክንደይ ኣላ መሲልኪ? ሞቢል ዳታ ምሽ ኣላ፣ ባትሪ ስቶር ትብል ኣልኪ ላዕሊ። ኦኬ፣ ንዓ ካርማ። እወ፣ ሕጂ ነታ ስታርት ትብል ዘላ፣ ስቶር ትብል ዘላ ንዓ ህረምያ። ስቶር ፕላስ ትብል ዘላ ቦታ። እወ፣ ስቶር እያ ትብል ዘላ። ባተሪ ምሽ ትብል ኣላ ሓንቲ። ቸኪን ጊዛም ትብል ኣላ። ሕጂ ንኸርም። STOR ትብለኪ ኣላ። እንታልካኒ? ድሕሪ ባትሪ ኣላ። እታ ባትሪ ርኢኸ ፓተር ትብል ዘላ። ኖ፣ ኖ፣ እታ ሃሪምያ እኮ ከይደ ቀፂለ። ናብ ዩቱብ ወሲዱ፣ ዩቱብ ኢላ ወሲዳትኒ። ናይ፣ ናይ፣ ናይ። ኣብኡ ኣይኮነን። ኣብኡ ኣይኮነን፣ ራሄል ትብለኪ ዘላ ኣብኡ ኣይኮነትን። ኦኬ። እታ ፓተር ምስ በለት ስቶርች ትብል ኣላ። STORAGE። Oh my gosh. Okay, I'm not gonna take it off until, like, I'll tell you when you can take it off. Popular. Did we do the ወዲኺ ዶ ኣቢተይ? እታ ኣኩል እየ እኮ ጥውቕ ወዲኺ? ኣለኹ። እንታይ ነኺአያ? I'm scared now for mine. We got እንታይ ነኺአያ? እንታይ ነኺእኺ? ላንጉጅ ትብል ኣለ ርኢኺ ኣለኺ ዶ? But see what I was doing. I'm, like, going like this. ዘቢብ። ናይ ኤክስፕሬሽን እዎ ኣሎ። ላንጉጅ ትብል ኣለ። ድሕሪ ኸዓ ዳታ ኣሎ። እዎ። ድሕሪ ዳታ ባተር ኣሎ። እዎ። ናይ ባትሪ። ድሕሪ ስቶር ትብል ኣለ። ST በቃ ንዓ ህረምያ። ምስ ሃረምኳ እሞ ናበይ ወስደኒ ለለካ? እንታይ መፂኡ ካብ ድሕሩ? ድሕሪ ዩቱብ ኣሎ። ዩቱብ ንታሕቲ ውረዲ። ኣፕ ዳታ፣ ደሊት፣ ቸርስ ቶታል ዝብል ኣሎ። እዎ። ንታሕቲ ውረዲ። ኣብ ታሕቲ ከዓ እኒሄ ኣለዋ፣ ከምዚ መኾስተር ክልተ ዓይነት እኒሄ ኣለዋ። እታ ሓንቲ በራቦ ሕጂ እታ ካልአይቲ፣ እታ ቀዳመይቲ ኣይኮነስ እታ ካልአይቲ። ክሊር ካች ትብል። እወ፣ ክሊር፣ ብራቮ። ማማ፣ ቺክን ሕጂ ምስ ሃረምካዮ ከፅርዮ ድዩ? ያ፣ ኣፅርይዎ ኣሎ ሕጂ። በቃ ናትካ ኦልረዲ ወዲእኻ ኣለኻ። ተመለስ በቃ። ሃሪመያ ኣነ። በቃ ወዲእኻ፣ ወዲእኻ። በቃ ሕጂ ከምኡ ስለ ዝኣብየን ዘሎ ከምኡ ከፅርዮ ኣለዋ ማለት እዩ። ምናልባት እስከ ሕጂ ክንሪኣ እንዲና ኣቢቲ፣ ግን ምስ ነኻእኽዎ ኣብ ዘለዎ እዩ ሱቕ ኢሉ። ኣየነዋይ? ሎማዓንቲ ኣባይ ድዮ ባኹም ብጣዕሚ ምቁርራፅ ኣሎ። ኣባኻ እዩ ዝኸውን ፒተር፣ ወዮ ኔትወርክ። እዋ ኣብ ዘለዎ እዩ ሱቕ ዝብል፣ ግን ኣፅርይዎ ኣሎ። ኣይረኣየክን ንዓኺ ዘፅረዮ ምዃኑ። ስቕ ኢልኪ ነኺእኽዮ ጥራሕ። ሕጂ እስኪ ፈትኒ እስኪ ንኽንትድይቢ። ንዓ ነኺእኽያ ትንዒ። ነታ ናፃ ግበራ ኢና ምስኪን ሃርማ ራሄለይ። እዋ በቃ ካብኡ ተመለስ በቃ። እንድሕር ነኺእኽያ እታ ክሊር ካሽ ትብል ንዒ ሕጂ። ሕጂ ወፂኺ እስኪ ፈትኒ ክትድይቢ። ኣብኡ እዩ ዝኸውን። ኣብኡ ደኣ ግን የፅርዮ እዩ። ኣብቲ ላዕሊ ዘሎ ቁፅሪ ይቕንሶ እዩ። ኣብቲ ካች ዝነበረ ተኣኪቡ ዝነበረ ቁፅሪ የፅርዮ እዩ። Now go left. There. Okay. Click. Okay. Now go right just a little bit. Yes, and then go up. Up, up, up. ሕጂ ንዑ ብኸምኡ እዩ ደኣብየን ዘሎ ማለት እዩ። Right. Now go right. Okay. Now go down. ኣይከረምና። Left a little bit. Go right a little bit. Okay. Okay. ንምንታይ? Up. I'm trying to color. ጀርመን ተሳዒራ። ዋይ። Now. ኩዕሶ ዶ ትርኢ ዘሎ? And go right. ፈትንዮ እስኪ ኣቢተይ። ራእያ ፅሒፋትልኪ ዘላ ራሄለ ርኢኽያ ኢኺ? ነዚኣ ዲኻ ማለት? ፈቲንክያ ምድያብ ኣብያትኪ ብድሕሪኡ? እዎ፣ ከምኡ ዘሎ ራሄለ ኢላትኪ። በቃ ብውሽጢ ከርእየኪ እየ ደሓረይ። ደውለይ። Exactly. No, wait, you're not scrolling. Oh, yeah, now you. ደሓር ደውለይ ኣቢተይ። እዚ ዝብለኪ ዘለኹ ከምኡ ድዩ ራሄላ? ፀገም ከይህልዎ ኢለ ክፍትኖ መፀ። እዛ ናይዛ ቆልዓ ብለኪ። ብርሃን ገፁ ልዕሊ እንኳዕ ደሓን መፃኻ። ተሲ ሓወይ እንኳዕ ደሓን መፃኻ። ተናፋቂ ናይ ጀርመን ክብለኒ። ከመይ ሰላም ድዩ ዘይበይ ረኪቶ ኣብርሽ ደሓን ዲኹም? ናይ ጀርመን። ኣብ ሰላም መፃኻ። ነድፎም እንደ ሰላም ፀናሕኩም። ራሄላ። ኣቤት። እታ ዝበልኩ ክሳ ከምኣ ማለት ድዩ ፀገማ? ኖ ኖ ኣይኮነን፣ ካልእ እዩ፣ ከርእያ እየ ብውሽጢ። ናይ እንተ ኣነ ድሓተትኩ ከኢለኪ። እንታይ ድኻ ሓቲትካኒ? ክቕበለካ ከሎ ፃዕዳ ይኸውን ኢለኪ። መስመር እኮ ኢላትካ። ወይ ኔትወርክ እዩ ወይ ከዓ ርኤ ገልቢጠ እየ ክፈልጦ ዝኽእል። ኣብኡ ከይደ ርኤ እየ። ኧረ ደሓን መፃኻ። ተረሲዕና ናብ ዘረባ ክንዛረብ ፀኒሕና። ሰላም ኢሉሲ። ክነግራ ደሓን። ቆልዓ ወይ ችግር የለን። እንታይ ደኣ ርእስኻ ትሓኪ ከለኻ ትድግፎ ኩዕሾ ተሳዒሩ ድዩ ከሴ? መስለኒ እወ ኣይጠዓሞን። ጀርመን ስዒራ። ጀርመን ተሳዒራ እዋ። ኣይኮነን ኣይኮነን ኣይ ኣብ ገዛ እንደ ዘለኹ። ናይ ጃፓን እዩ ነይሩ ደጋፋይ ደሓን። ገና ክወፅእ ሕጂ ክወፅእ ዋ ኣይኮንኩ ናይ ብራዚል እየ ነይረ ኣነ ትማሊ። ብሓቂ በል። ዋ ጃፓን እንታይ ፈቶም ወሊድኒ ጃፓን ኣነ። ቱርኩ ዘመድካ ተሳዒሮም ከይዶም ተባሪሮም። ቱርኪ ከማን ብዙሕ ኣይኮንኩን ኣነ ምስ ቱርኪ። ራሄል በል ኣይፍለጥክን ኣለኻ ኣሜሪካ። ጀርመን ከ? ተሳዕረውኩም። ጀርመን ከ? ከይዳ እንድያ ሳዳ ተባሪራ። ኣሜሪካ ኣለዎም ሕጂ በዓል ራሄል ክጓሓፍ እዮም። ካናዳ ዳ ራሄል ኣሜሪካ። ኣሜሪካ። ኣይ እሞ ኣሜሪካ ኣለዋ እንዶ ፀወታ ትጓሓፍ እያ ፍሉጥ እዩ። ዋ ካናዳ እኮ ሓሊፋ እንድያ። መን ትወዛልካ ትሓስብ ኣፍሪቃ ዶ ትብል? ማልባሽ ተስፋ እስካ ሃበና። ኧረ በስመ ኣብ ኣብ ሰማይ ዘሎ ደበና። እታ ይፍለጥኒ ናታ ትሽዓቲአን ሓሊፈን እንዴ። ብጸሎት ድዩ? እወ ደጋጊፍና እንታይ ደኣ። ደቡብ ኣፍሪቃ እኮ ተገዲፋ። ወይለ። ሓንቲ እንድያ እሞ ሓንቲ እንድያ ሓንቲ እያ ኩለን ሓሊፈን እየን። ዋ። ሕጂ ኸ ኣይቨሪ ኮስት ክትግለፍ እያ። ኣይትግለፍን እያን መን ኢልካ? ሕጂ ክንሪኣ እንዲና። ሰዓት 9 ኣለዋ። እወ ብናና 8 ጀሚሩ እኮ። ጀሚሩ ድዩ? እወ። ታዋኑ ታዲያ ደይ መፀና እሞ። እወ ጀሚሩ እዩ። ኣብ ገዛ ስለ ዘለኹ እምበር ጀሚሩ እዩ። ራሄል ከ ከመይ ናይ ካናዳ ኣሜሪካ ገለ ከ ከመይ ተስፋ ማለት በዓል ራሄል ከመይ እየን ከይስዕሩና እሞ ከድግለፉ ሓደ መዋሰና። ወሪድዋ ወሪድዋ ራሄል። ዓዳ እንዲ። ዋ፣ ኣብ ዘለዉ እኮ ሰብ ኣይድግፍን እዩ። ደቀይ ሕጂ ናብ ክልተ እዮም ተማቒሎም ዘለዉ። ናብ ካናዳ ዶ ተመቓቒሎም? ኣይኮኑን። ኣየ፣ ካናዳ እንታይ ሎሚ ዓመት እኮ እዮም ፍጻሜ ሓሊፋ። እንታይ ዶ መን ፈልጣ ድዩ? ሰኔጋል ከ ከመይ እዩ? ብቐዳይ እንዳ ሃስያትና ሰኔጋል። ማለት ናብዚ ርብዒ ፍጻሜ፣ ናብዚ ሕጂ ኣውዲካ ምሕላፍሲ ካናዳ እኮ ንፈለማ ግዜ እያ ሓሊፋ ደላ። ብዚ ኸማን ብጸሎት ራሄል ኢሎምኻ። ዋ፣ ናይ ራሄል ዓዲ ደይኮነ ካናዳ፣ እታ ዝወዲ እንታይ ይርድኡኒ። ወለ ናይ ኣመሪካ ኣበይ? ኣመሪካ ሓሊፋ ድያ ኣላ? ገና ጸወታ ኣለዋ። ኣታ ንራሄል ኣመሪካ እንዴ፣ ካናዳ እንዴ እናገበርክዋ። ዋ፣ ኣይኮነትን ኣታ ወዲ። እታ ዓባይ ሃገር ኣለና። ጀርመን ስቕ ዳ በል። ቱርክን ጀርመን ስም ከዓ ተረፉ። ዋ፣ መጺጾምና እምነት። እንታይ ገይሮም? እንታይ ገይሮም? ከምዚ ኢሎም ጥሙትኻ፣ በቃ ጸሊም ምዃንካ እቶም ጀርመናውያን ከምዚ ኢሎም ጥሙትኻ። ዋ፣ ንሕና ኢና ነስዕሮም ዘለና። ዋ፣ ጀርመን እኮ ጸሊም ተጻወት፣ ጸለምቲ እኮ ኣሰሊፈ እያ ሎም ዓመት። ተመኻ ዓብድ ለኪሞማ ኸዓ። ኣነ ክነግረካ ጸሎተይ ኣፍሪቃ ክትወስዳ ጥራይ እደሊ። ዋ፣ ኣታ ብጸሎት ዝኸውን የለን። ዋ፣ ብጸሎት የለን። ብዓቕሚ፣ ዓቕሚ ክህልወካ ኣለዎ። ብእውነት፣ ኣፍሪቃ ተወሲዳታሲ ዝና እዩ ክነግረካ፣ ዝና፣ ዝና እዩ ኣፍሪቃ ተወሲዳታ። ዋ። ኣይተወስዳን፣ ኣይተወስዳን። ኦ፣ ፔተር! ፔተረይ፣ እንኳዕ ደሓን መጻኻ ዝሓወይ። ቲቲ፣ እግዚኣብሔር ይመስገን። ፔተር፣ እንኳዕ ሰላም መጻኻ። ዋይ፣ መስመር ፊዱ ሓፍ ዘበለ ከመይ፣ ደሓን ዶ? ኣድርቕ ኣቢላቶ። ሰላም እዩ ፔተረይ፣ እንኳዕ ደሓን መጻኻ ዝሓወይ። ከሰተ። ወየ። ወይ ፈረንሳ፣ ወይ ከዓ እዚ ሆላንዲ፣ ወይ ስፔን፣ ወይ ከዓ መንሽ ብራዚል፣ ካብዚአን እያ ክትወስደን። ጌጋ። ጌጋ። መን ደኣ? ኣርጀንቲና፣ ኣርጀንቲና ትወስዳ። ኣርጀንቲና ትወስዳ። ዋንጫ ዓለም ማለት ድዩ ትዛረቡ ዘለኹም? እዋ። ቱር ዲ ፍራንስ ከዓ ቀሪቡ እዩ። መን እዮም? ብራዚል ኢሉ? ኣርጀንቲና ኢሉ። ኣርጀንቲና ኢሉ፣ ብራዚል እንታይ ከምኡ ኢሉ? ኣርጀንቲና ኢሉ። ሲትዋይ። ኣነ ከማን ወይ ኣርጀንቲና ወይ ፖርቱጋል። ቸታንካታ። ብራዚል ኣይትሕሰቦም፣ ብራዚል ኣይትሕሰቦም። ትማሊ ንደቡብ ኣፍሪቃ እኮ ብቐጥቀጥ እዮም ስዒሮማ። ብቐጥቀጥ። ብቐጥቀጥ ወ፣ ደይነበሩ ብክንደይ ሓይሊ። ኣይረኣሞዳ። ኣነ ወይ ፖርቱጋል እያ ትወስዳ፣ ወይ ከዓ ዋ፣ ፈረንሳ ኸ? ኣርጀንቲና እያ ትወስዳ። ፈረንሳ ኸ? ዋ፣ ዋላ ናይ ስዊስ እኮ፣ ናይ ሆላንድ እኮ ሓያላት እዮም። ዋ። ከላ። ሽወደን ሎሚ ተጓሒፋ እንድያ? እ? ሽወደን ኢዳ ሂባ? ሎማዓንቲ ኣለዋ ናይ መወዳእታ። ምስ ከሰተ፣ ከሰተ ጸሎት ትገብር ኣሎ። ብሓቂ በል። ንምንታይ? ሽወደን ኣለዋ ሕጂ ይብለካ ኣሎ ሎማዓንቲ። ምስ ኣይቨሪ ኮስት መን ድዩ ዘሎ? ሽወደን። ኣይ፣ የኽብረልና ቲትዋ ማዓረይ። ኣቤት ክጥዕም። ኦኬ፣ ድያ። ኧረ ኸ እንዲኻ ሽወደን ኣለዋ። ሕጂ ኖርወይ ምስ ኣይቮሪ ኮስት እኒኦ ጸወታ። እወ፣ ጸወታ ኣለዋ፣ 0-0 ኣለዋ። እዋ፣ ኣይቮሪ ኮስት ኣነ ኣብኦም እየ ዘለኹ እኮ። ኣብ ገዛ እየ ዘለኹ። ፈረንሳን መርሾን ካብ ሰዓት 11 ኣለወን። ማንን? ፈረንሳን ሽወደንን። ዋ። ሰብኣይ እንታይ ይኾን ዘሎ? ዋ፣ እንታይ ኮነ? ረእየን ዶ? ሰዓት 11 ኣለወን። ሕጂ መን መን ይጻወታ ኣለዋ እሞ? ኖርወይን ምስ ኣቨርቲ፣ ምስ ኖርወይ። መን፣ መን? ኖርወይ። ኖርወይ። ኖርወይ ትስዕር እያ ብሓጺሩ። ቸት፣ ኣታታ ኣንጋት። እዎ ትስዕራ ትኸውን እያ። ሃላንድ ኖርወይ ኣይኮነን። እዎ። እሞ እንታይ ኢላ ደሊኻ? ፈረንሳን ሽወደን ከ? ፈረንሳ ትስዕር። እዎ ዝርዱእ እዩ። ኣታ ናብተን ኣፍሪቃ ጥራይ ኣይትምጻኒ እምበር ካልእስ ጉዳይ ኣይኮነን። ሃላንድ ክስዕር እየ ሕጂ። ከይደ ኣለኹ እሞ ኩዕሾ ክርኢ። እሞ ድማ ትሕቶ መልሶ። ኣይ ናይ እቲ ኣርእስቲ? እወ። እንታይ ንገረኒ እስከ። እንታይ ኮይነን እየን እተን ኣዋልድ ናብ ካልእ ሃገር ዝኸዳ ዘለዋ? ወይ ከዓ እንታይ ኮይኖም እዮም ተወዳት ናብ ካልእ ሃገር ዝምርዓዉ ዘለዉ? ወይ ከዓ እተን ኣዋልድ ዝምርዓዋ ዘለዋ? መብቶም ኮይኑ፣ መብቲ ከዓ መብቶም ከም ድሌቶም ኣቱም ሰባት ግደፉ። እንታይ ኮይኖም ንምርዓዉ ዘለዉ ደኣ እሞ ድሕሪ ኣፍቂርካ ደኣ ትምርዖ። እንታይ ደለካ ኢላ ካልእ? ናይ ሳዕቤን ከ እንታይ ሳዕቤን የምፅእ? ብፍላይ ኣብ ቆልዑ እንድሕር ወሊድካ ከሰተ ሓወይ፣ ሃይማኖት እንከላይ ከዓኒ ቋንቋ ነቶም ቆልዑ ማዕረ ፀቕጢ ኣለዎ ዶ? ሓደ ነገር ክነግረኪ ዘይበይ፣ ወላ ሓበሻ ምስ ሓበሻ ተመሪዕኹም ከማን ደቅኹም ካብ ኢድኩም ወፃኢ ኮይኖም ካልእ ህይወት ዝሕዙ መንገዲ ኣለዉ ዶ የለዉ? ዋ፣ ወደቅና ኣባበል እንታይ ደኣ ነብስኻ ኣውፂኻያ ዳ? ናተይ ዓበይቲ እዮም ኮይኖም እየ ኢለ፣ ዓብዮም እዮም ኢለ ኣነስ። ናይ እሞ እስኻ ሓበሻ እኳ ኢኻ፣ ፃዕዳ ኣይኮንካን። ነቶም ቆልዑ ሲ፣ ነቶም ቆልዑ ብዛዕባ ኩሉ ነገር ክተብሎም ድሕር ደሊኻስ ብዙሕ ፍልይነት ኣለዎ ዶ እየ ዝሓትት ዘለኹ እንከላይ ከሰተ። ሓንቲ ነገር ክነግረኪ፣ ሓንቲ ነገር ክነግረኪ ዘይበይ፣ ሓንቲ ነገር ክነግረኪ። ንባዕሎም በቃ ኣነ ወዲ እንዴ ካልእ ጓል ካልእ ሃገር እንድሕር ተመርዐ፣ እቲ ኣነ ዝገብሮ ኣበርክቶ ኣብ ደቀይ ድውስኖ ብሓፂሩ። ጎበዝ ኣቦ፣ ንፉዕ ኣቦ ዘርኣ ኮይነ ደቀይ በቲ ናተይ ሃይማኖትን ልምድን ሒዘዮም ክኸይድ ይኽእል እየ። እታ ጓል ኣንስተይቲ እንድሕር ከይዳ ኸ? እሳ እውን መን ከም መንፈዓት እዩ፣ መንፈዓት እዩ ዝውስኖ። ሕሰብ እንዶ መንፈዓት ተዘይሃልዩ፣ ሕጂ ንኣብነት ክልቴኻ ወላ ሓበሻ እንዶ ንመርዖ፣ ኣነን በዓልቲ ቤተይን ተመርዒና ኣለና። ኣብቲ ደገ እንድሕር ደኣ ወሊድናዮም ደቅና፣ እንድሕር ደኣ ደይተገደስናሎም እኮ ነቲ ዓዲ ባህሊ ልምዲ ሒዞም ኤርትራ እንታይ እያ ኤርትራ ብሉኻ፣ እንታይ ትብሎም? እንታይ እያ ኢትዮጵያ ብሉኻ፣ እንታይ ትብሎም? ስለምንታይ? ናና ሸለልትነት እዩ፣ ሓቀይ? እንድሕር ደኣ ነቲ ቆልዓ ግዜ ሂብካ ኩሉ ሻብ ተለማምዶ፣ ተዛርቦ፣ ትዕልሎ ገለ ኮንካ ብዛዕባ ሃገርካ ኣብ ውሽጢ ዝኾነ ጉጉት ክህልዎ እንድሕር ደኣ ትገብር ኮንካ ግን ሓደ መዓልቲ ናይ ኣቦኡ ዓዲ ክርኢ ክደሊ ወላ ካልኦት ጓል ሃገር ትመርዖ። እታ ኣደ እውን ከምኡ ኢለ እየ ዝሓስብ ኣነ። ኣብ ስደት ክነግረካ ከሰተ ብፍላይ ደቂ ተባዕትዮ ኣብ ዳርጋ ኣብ ስራሕ እዮም ተፀሚዶም ዝውዕሉ። ሓንቲ ሓደ ወዲ ተባዕታይ ካልእ ዜጋ እንድሕር ኣምፂኡ ግን ብተዘዋዋሪ ቋንቋ ናይ ኣደ ብፍላይ ዝያዳ ናታ ክኽእል ኣነ ብተረድኣኒ ማለት እዩ። ኣቱም ናይ ጀርመን፣ ናይ ጀርመን 24 ሰዓት ስራሕኩም መዓዝ ቆልዑ ተርክብሎም? እወ ዶ? በዓል ራሄል ከይብለን ኢሎምኻ? ሓወይ ግን ኣብ ቆልዑ ፅልዋ ኣለዎ ዶ ወላ? ናይ በዓል ራሄል ከ ኢለካ እምበር ኣነ ናይ ራሄል ኣይበልኩኻን። ናይ በዓል ራሄል ዓዲ ኢለካ። ዓዲ እያ ትብለካ፣ ዓዲ ትብለካ። ሕጂ ክንዕልላ ከለና ብሞባይል ወላ እኮ እዮም ብእንግሊሽ ኣይዛረቡኻን፣ ብትግርኛ እዮም ዝዛረቡኻ። ኣታ ከመይ ኣብቲ ኩዕሶ ገሮም ጠቕሉልኻ? ትግርኛ ንቅድም ሓዞ። ሃራይ ንገረኒ። ናይ በዓል ራሄል ዓዲ ኸ፣ ናይ ጀርመን ኣይትበል፣ ናይ በዓል ራሄል ዓዲ ኸ ኢለካ። ራሄል ኣይበልኩኻን። እሞ ናይ በዓል ራሄል ዓዲ ይብለካ ኣለኹ ኣነ ኸ። ፍሉያት እዮም። እቶም ቆልዑ ብጣዕሚ እዮም ፍሉያት ይብለካ ኣለኹ። ይጥርጥረካ ኣለኹ፣ ጉቦ በሊዕኻ ከይትኸውን። ኣቱም ኣነ እኮ ዝገርመኒ። ናይ ራሄል ጉቦ ዘይበልዐ ሰብ ኣሎ ድዩ? ናይ ራሄል ዘይበልዐ ኣሎ ኣብዚ ገዛ? ኣታ ወዲ ብዛዕባ ራሄል ኣይበልኩኻን ኣነ፣ ከይተባእሰኒ ምስ ሓፍተይ። ኣንታ ወዲ ናይ ራሄል ዓዲ ደልካ ባዕልኻ፣ ናይ ፈሪሕኩም ደልዩ ዝወዲ። እዎ ናይ ጀርመን፣ ናይ ጀርመን ስለ ዘለኻ። ናይ ጀርመን፣ ናይ ጀርመን ኣብዚሕኻ እሞ ናይ በዓል ራሄል ዓዲ ኸ ኢለካ ኣነ። ናይ በዓል ራሄል ዓዲ ኸዓ ሲ ንፉዓት እዮም እብለካ ኣለኹ። ዋዕ፣ መብራህቲ ግዳ ተጥፋ ትውላዕ ኣለኻ ብዘረባኻ። እስኪ ደሓን ኣበይ ኣለኻ? እስከ ብሪሽ ከኣ ፔተር ከኣ ኣትሎም እስከ መግለጺ ክሃቡ እንታይ ዝኾነ ነገር ሲ እንታይ እስከ ናትኩም ከ ሓሳብ ሃቡና ደሓን። ዝያዳስ ኣብ ስድራ እዩ እቲ ዋና ነገር። ዋላ እንተተመርዓዉ ዲኻ ትብል ዘለኻ ሕጂ ከሰተ ምስ መን ኢኻ እሞ ክትከውን ደሓን ክንርእየካ። ወሳንነት ኣብ ስድራ እዩ፣ ኣብቲ ቤተሰብ እዩ ዝምርኮስ። ኦኬ። ግቡእ በሊዑ ዝወዲ እዚ ካብ ጀርመን። ኣብርሽካ እስከ ንእሽተይ ገለ በለና። ራኪተ ኣለኺ ዲኺ? ደሓን ደድሕሪ በዓል ፔተር ክብል እየ። ፒተር ቀጽል። ምስ ራሄል ከባእሰኒ፣ ራሄል ራሄል ኢሉ ኣንታ ዝወዲ። ኣታ ሰብ፣ ኣታ ኣነ ከምኡ ይበል። ናይ ራሄል ዓዲ ኸይድካ? እዋ። ኣቶም ሰባት ባዕሉ ናይ ራሄል ዓዲ ኢሉስ? እዋ፣ ምሻል። ኮነ ኢልካ ምስ ሓብተይ ከተባእሰኒ እምበር። እዋ። ኣበ ዝኾነ ወዲ። ተዛረበ ፔተር። ፔተር ኣለኻ ዶ? መስመር ከም ዘይጥራሕ ኣሎ። ንቐደም ከዓ። ጥዕና ይበሎ። ኣሜን። ነብሰ ስጋ ግበረልካ። ሱስ በዚሕኒ። እሞ በሊዕካ ጉየ። ንቐልቀል ግበረልካ በለኒ። እሺ፣ ቲቲ ማዕረ ክፍቲ፣ እሺ። ኣታ ወዲ በይኑ ዝበልዕ ኣይሓልፈሉን እዩ። ኣታ በይንኻ እንዳ ትበልዕ ዘለኻ ሓሊፉልካ ድዩ? ኣየ ደኣ እሞ ዝበልዑ ሓሊፈ። እ? እቶም ዝበልዑ ሓሊፈ እዮም እንዲ ኣበዳ። ኮትመለይ ምዃንካ ደዓስ ጠፊእኒ። ቀጽል ጥራይ። ዋ። ሓንቲ እያ። ኩላ ሓንቲ እያ እብለካ ኣለኹ ኣነ። እንታይ ደሞ ከመጽእካ ከሰተ? ከይወለድካ ብላዕ። ዋ፣ እሞ ክሳዕ ክንደይ ዓመት ኢኻ ከይወለድካ ክትበልዕ ኣታ ምሽ? ሰባ ለልከ። በቃ ትበልዕ ኣለካ እምበረ። ስማዕ እስኪ፣ በዓል ፔተር በልዑ እንዲዮም ደሎ ምሳይ። ዋ፣ ወሪድዎ ፔተር፣ ደቁ ሃይ ዕብሎ። የብሉ፣ ሲንግል እንዲ። ኧረ በጃኸ፣ ኣፋትሓዮ፣ ኣፋትሓዮ። ፋትሐ። ኣኬ፣ እንቃዕ ደሓን መጻኺ፣ እንቃዕ ደሓን መጻኺ፣ ዝሓፍተይ ማዓረይ። ንበሪ። ኣብ ላዕሊ መን ኣሎ? ፔተር። ኤፋ ሓወይ፣ እንቋዕ ደሓን መጻኻ። እንታይ ደኣ ጽቡቕ ደኣ ሰደልና ደኣ ጽቡቕ። ዋ። ፔተር ኣሎ። ግን ሚት ዘሎ። እንታይ በዓል ሓዳር ድዩ? እንታይ ዝወዲ ባእሰኒ ምስ ሓወይ? በዓል ሓዳር። እዋ፣ ገርመካ። ሎሚ ደኣ ዝሒሉ እዩ። እፍሬም ኣለካ፣ እፍሬም። ኣቢ እንዲ ለኪመካ፣ ኣቢ። ኣቢ እኮ ኢለ ለኪመካ፣ ከሰተ። ኣታ እንታይ ትዛረብ? እንታይ ደኣ ጸናሕኪ ዝሓፍተይ ማርያም እኮ። በቃ መሊስካ፣ ወዲኻ። ዒራ ደቃ ጎቢዘ ኢሉ እኮ እዩ። ከምኡ ኮይኑካ እኮ። ከምኡ ተመርዕዩ ኣጎቢዙ ስለ ዝኾነ እዩ እኮ ሕጂ ሲ ሓደ ካብ ስድራ ኢልካ። እንታይ ደኣ? በር ኣብ ስደት ንሪኦ ዘለና ስፈደይ ብዙሕ እዩ ኢኻ ትብል ኣብርሽ። ብዙሕ። ኣኺልኩም እዞም ናይ ጀርመን ራሄል በጃኺ ተዛረቢ። ባዕ። እንታይ ድዩ ጸገም መሲልኪ? ኣብ ገጹ ከይንበብሲ ናበይ ገጹ ኣበይ ገርዋ ኣሎ ርእየ እታ ስታይ? ገጹ ከይነብቦሲ። እንታይ እስከ እዞም ደቂ ኣንስትዮ ዝሓቅኻ ዘይዛረብ፣ እዞም ደቂ ኣንስትዮ ደቂ ካልእ ዜጋ እንድሕር ሒዘን ቀውቀው ቀዋ ትብለኩም፣ ናብ ካልእ ዜጋ ካልእ ንስኹም ካልእ ጓል ኣንስተይቲ እንዳምፀኹም እኮ እንታይ ከዘፍርሕ ኣለኒ? ከምኡ ዶ ክትብሉ? ኣይኮነን። ኣነ እኮ ዝፈርህ ዘለኹ ምናልባሽ ራሄል ጉቦ ሂባቶ ከይትኸውን። ጉቦ። ዋይ፣ ስለምንታይ ሓንቲ፣ ስማዕ፣ ስማዕ፣ ኣነ ሓንቲ ክዛረበኩም ሕጂ። ስለምንታይ ኢና ደቂ ኣንስትዮ ናብ ካልእ ሰብኣይ ዝኸዳ ክነግረኩም ዶ ኣነ? እተን ምስ ተወለዱ ቆልዑ ናብ ዳቦኦም ስለ ዝኸዱ። ተረዲኻኒ? ሓደ ወዲ ተባዕታይ እንድሕር ደኣ ናብ ካልእ ጓል ኣንስተይቲ ከይዱ ግን ውዒሉ ሓዲሩ ንወዱ ሒዝዎ ንዓዱ እዩ ዝኣቱ። ኢና። ሕጂ ብኸምኡ ኢኹም ነተን ደቂ ኣንስትዮ ትጸልኡና ማለት እዩ። ዋይ፣ እሞ የለ፣ ከምኡ ዝበሃል ነገር የለን። ዝዓበየ ጽንሒ፣ ጽንሒ ደሓን። ካበይ ዓጢኻያ? ጽንሒ ዘቢበይ፣ ጽንሒ ጋል ጀርመን፣ ሳጎጡ እንደ ረእያ ክፈታ በልዮ። እንታይ ይንበብ ኣሎ? ዓብያ ተላ ለማዓንቲ ዝቆስ ግበል። እንታይ ኮይና እታ መብራህትኻ ኸ? እንታይ? መብራህትኻ ብጣዕሚ እኮ ህልው ቁልጭ ትብል ኣላ። እታ መብራህቲ ገዛ የለዓል ኣለኹ፣ እሳ ድንጋይ ኣሶ፣ ኦኬ። እወ፣ ይሰርሕ ኣለኹ ኣብ ገዛ። ጎርሓኒ እዚ። እስኪ ኣብርሽ ሓወይ ድሓን ገለ መበለና ራኪ፣ ምናልባት ድሓን ኣብ ጣዕማ ትዛረብ ምስ ናይ ቆልዑ ተዛረብ። ከቢድ እዩ ብክልቲኡ። ምክንያቱ ኩልና ኣብ ኤውሮጳ እንዲና ዘለና። ግደፍ የኸሰተ። ፔተር እውን ጽሒፍካ በሎም፣ ኮመንት በሎም ይኸው ጽሓፍካ። እሺ፣ ንብብሎም። ቀዳማይ ነገር ሕቶታት ትደጋግሙ ኮንኩም፣ ትደጋግሙ። ዋ፣ በስመ ኣብ። ሓንቲ ሕቶ ዶ ክሓተካ ከሰተን? ኣብኣ ከላ። ኣምጡ እንዶ ዋላ ደሓን ሰለስተ ሕቶ ሕተትና፣ ምን ሰለስተ ሕቶ ሕተት። እና ደሓን ሓንሳብ ሓተ። ዓሻ ሰበይቲ ዶ ትሕሸካሲ ወይ ከዓ ዘዋሪት? ዓሻ። ንምንታይ ዓሻ ኢልካ? የለን እኮ፣ የለን፣ ከይዱ። ዘመድ ኣበኒ ብቐደሙ። ዓሻ ዳ ከም ድሌት እ? እ? ዋ፣ ተዛሪብካ ዲኻ ኸ? ዓሻ ተኾይኑ ብላይ። ዘዋር ተኾይና ደኣ እሞ ዘዋር እንዳ ሕራይ ደሓን ኣለኹ ዶ? እታ ጋል ጀርመን ከ ኩሎም ጠፊኦም። ኣንቱም ሰባት ተታሒዞም በሉ። ቆልዑት ግዲ ኣለዎም ኮይኖም። ብዝኾነ ጽቡቕ ሓሳብ እዩ። እታ ርእስቲ ግን እንታይ ትብል ዘላ? ደሓን ናብታ ርእስትና ክንከይድ። ዓሻ፣ ጸገም የብሉን። ዓሻ ኢልዎ ኣሎ። ብምንታይ ኢልዎ ግን ኣይተመልሰና ኣሎ ሕቶና። ኣኮ ዓይነይ ከኣኒ እዋ ዓሻ ትብሎ ኣላ ኣብ ታሕቲ መስለኒ። ፔተር ከኣ ፍቕሪ ድዩ ገለ እዩ ድዩ ፍቕሪ እዩ ዝበለጸ ብላ ኣሎ። እንጂ ሰብ ነናቱ ክህብ ክእል እንድዩ። ጋል ጀርመና ኣለኸ ዶ? እወ፣ ኣላ ቆልዓ ኣለዋ። ብዝኾነ እቲ ርእስቲ እንታይ እዩ ድብል? እቲ ርእስቲ እንታይ እዩ ድብል? ስለምንታይ ደቂ ኣንስትዮ ናብ ካልእ ሃገር ዝምርዓዋ ወይ ድማ ስለምንታይ እቶም ኣወዳት ናብ ካልእ ሃገር ዝምርዓዉ? ሕጂ ኣነ ብናተይ ክገልጾ ተኾይነ ክልቲኡ ጌጋ እዩ። መሰረቱ እግዚኣብሔር ኣምላኽ ንኹሉ ሰብ ፍቕሪ ምዃኑ ንፈልጥ ኢና። ተረዲእኪ? ግን ሃይማኖት ኣለና፣ ባህሊ ከ ኣለና። እሱ እንተዘይኮን ነይሩ ከዓ ነናህና መመልክዕናን ዓዓድናን ኣይምፈጠረን። ምክንያቱ ኣርኣያ ስላሴ ከም ዝፈጠረ ንፈልጥ ኢና፣ ግን ትሕቲኡ ከዓ ትሕቲኡ ድማኒ ንሕና ሰባት ሃይማኖት ኣለና፣ ንሕና ከዓ ባህሊ ኣለና። ባህልና ምስ ሃይማኖትና ዝኸይድ እዩ። እንጂ ምናልባሽ ንዓ ንግዝያዊ ጽቡቕ ኮይኑ ክስምዓ ክእል እዩ፣ ወይ ከዓ ንዕኡ ጽቡቕ ኮይኑ ክስምዖ ይኽእል እዩ። ኣብ ደቅኻ ተመጺኻ ግን ዘርእኻ ምጥፋእ ጥራይ እዩ። ዋላ 10 ግዜ ንፍዕ ኩን፣ ጸሊም ምዃኑ ጸሊም፣ ጻዕዳ ምዃኑ ጻዕዳ ኣይተርፎን እዩ። ካልእ ትረፍስ፣ ካብ ትግራይ ድሕር ተመሪዕኻ ወይ ካብ ምሳኻ ሃይማኖት ቋንቋኻ ሓደ ኮይኑ፣ ትዛረቦ ሓደ እንተኾይኑ ውዒልካ ሓዲርካ ናትካ እዩ ኢለ ዝኣምን ኣነ። ኣብ ዝመጽእ ዘሎ ቆልዓ ምስ ተወልደ ግን ዘሎ ዲፈረንት ብጣዕሚ ኣትሱ፣ ኣፍኮርስ ንቁሩብ ግዜ ከጻንሓካ ይኽእል፣ ኣይግበሮ። ሰባት ኢና ተጋዒዝና ንዓዲ ምስ ከድና እቲ ጻዕዳ ከደልካ ድዩ? ተወዲ ጻዕዳ ኣይከደልካን እዩ። እንታይ ከ ክብል እሞ? ጻዕዳ ምዃኑ እኮ ይተርፈን እሞ ደሓር መወዳእታ ናብ ኣቦኡ ከም ዝኸይድ ርዱእ እዩ። እታ ፃዕዳ ድማኒ ዋላ ተመሪዕኻያ ውዒላ ሓዲራ ወዳ ክትወስዶ ምዃና ፍለጥ። ካልኣይ ዜጋ ምዃንካ ከዓ ኣይትረስዕ። ብፍላይ በዓል ኤውሮጳ ማለት እዩ። ካልኣይ ዜጋ ኢኻ፣ ቀዳማይ ዜጋ ኣይኮንካን። ኣለኺ ዶ ጋል ጀርመን? ኣለኹ፣ ኣለኹ፣ ሰማዕካ ኣለኹ እኮ፣ እወ፣ ቀፅል። ስለዚ ወላ ኣነ ከማን ኣብ ናይ ውሉድ ምስ በፃሕካ ብፍላይ ኢለ የቐንታ እወ፣ ሕጂ ከቢድ እዩ መበል እየ። ከቢድ እዩ። ስለምንታይ ተልክኒ ውዒሉ ሓዲሩ ካብ ፃዕዳ ወሊደ ኣነ ፅባሕ ንግሆ ካልኣይ ደረጃ ምዃነይ ክፈልጥ ኣለኒ። ክትወስዶ ምዃና ርዱእ እዩ። ክትእምኖ ምዃና ርዱእ እዩ። ምኽንያቱ ሃገረይ ኣይፈልጦን እዩ። ውዒላ ሓዲራ እታ ጓል ከዓኒ ኣቦኡ ከም ዝወስዶ ክትፈልጥ ኣለዋ። ኣይከደልካን እዩ። እንዳ ኣቦይ ክብል እዩ፣ እንዳ ስድራ ከድካ እንታይ ክትብል። ሓንቲ ፃዕዳ ሒዘሎም ንዓዲ ወሪደ ንኤርትራ ከይደስ እንታይ ክትገብር? ሓንቲ ክትገብር ኣይትኽእልን። 10 ግዜ ቋንቋ ትኽኣሎ ከቢድ እዩ። ፃዕዳ ምዃን ኣይተርፋን እዩ። ዘርኢ ኣጥፊአ ኣነ እንዳ ዓል እንዳ ኣቦይ እንዳ ኣደይ ብምሎም ዘርኢ ኣጥፊአሎም ኣለዉ። ሕጂ እቲ ተኻእለ መጠን ካብ ወዲ ሃገርካ ውዒሉ ሓዲሩ ዋላ ይጉዳእኻ፣ ውዒሉ ሓዲሩ ናትካ ደምካ እዩ። ካብ ትግራዋይ ተመሪዐ ኣነ ውዒሉ ሓዲሩ ሓወይ ኣሕዋት ኢና። ፃዕዳ ተመሪዐ ግን ኣይ ኣነ ንዓይ ክብድ ይብለኒ፣ ብፍላይ ኣብ ቆልዑት ምስ በፃሕካ። ምናልባሽ ንሽዑ ስምዒታትና ደስ ክብለና ክእል እዩ፣ እቲ ፃዕዳ ገለ መለ፣ ኣብ ቆልዑት ተበፂሕካ ግን ከቢድ እዩ። ኖ እንዶ ካብ ፃዕዳ ወሊድካስ ካብ ሓውካ ወሊድካ ከማን ከቢድ እዩ። ምናልባሽ ራሄል እንታይ ትብል ካልእ ተብሉ ነናቶም ርድኢት ኣለዎም። ብፍላይ ኣብ በዓል ኤውሮጳ very danger፣ ሓደገኛ እዩ። ነን ካብ ፃዕዳ ወሊደስ ካብ ሓፍተይ ወሊደ ከማን ሓደገኛ እዩ፣ ዳንጀር እዩ፣ ኣዝዩ ከቢድ እዩ። እንታይ እዩ ከቢድ? ኣየናይ እቲ ከቢድ? ኣይፀናሕኹን፣ ኣብርሃለይ። ዘመድ ኣብይ ካብ ሰላም መጻኻ። ካብ ሰላም ጸናሕካ። ከሲ ሓወይ፣ እንታይ ኣሎ መሲካ? እሙ ነገር ንዛረብ ስለ ጸናሕና ኢና። ሕጂ እንዳተጻወትካ እንዳተጫረካ ግርም እዩ። ሕጂ ናተይ ሓሳብ እየ ጸኒሐ ኣነ። ካብ ጻዕዳ ኣይኮነን ወሊድካስ ካብ ሓፍትኻ ወሊድካ ኣብ በዓል ኤውሮጳ ሲ ኣዝዩ ከቢድ እዩ። ኖ እንዶ ካብ ጻዕዳ ምሕሰቦ፣ ኣነ ካብ ጻዕዳ እንድሕር ወሊደ ውዒሉ ሓዲሩ ወዲ ጻዕዳ እዩ፣ ውዒሉ ሓዲሩ ናብኣ እዩ። እታ ጓል ከዓ እንድሕር ወሲዳቶ እንድሕር ውዒሉ ሓዲሩ እንዳቡ እዩ ከምዚ ክትብሎ ዝጸናሕኻ ኣዝዩ ከቢድ እዩ። ንስምዒታተይ ደስ ክብለኒ ይኽእል እዩ። ንውሉደይ ግን ዘርየ ደጥፍእ ስምዒትካ ስምዒት ድሙ ትኹን። ኣሜን የሕቢሩ። ሕጂ ኣነ እኮ ዝገርመኒ ዘሎ፣ ኣነ ዝብለኒ ዘለኹ ከም ሓላፍነት ስለምንታይ ክትወስዶ እያ ትብል? ክወስዶ እየ እስከ በል፣ ክወስዶ እየ። ኣነ ክወስዶ እየ። ኣይከውንን፣ ኣይከውንን። እንታይ ኮንካ? ዘይከውን፣ እንታይ ኮይኑ? ከመይ ክኸውን? ዘይኮንኩ እዩ። እንታይ ኮይኑ? እንታይ ኮይኑ ዘይከውን። ምኽንያት? ዋ። ናበይ ክወስዶ ኣነ? ምኽንያት? ናብቲ ናቱ እቲ ርእሱ እኮ ኢኻ ትወስዶ። ተሸኪምካ ዓድኻ ምጻእ ኣይኮንኩን ኢለካ እኮ ኣነ። ርእሱ ሲ ውሰዶ። ከመይ ጌርካ ንወድኻ ኣታ ርእሱ ርእሱ ወዲ ጻዕዳ እንድዩ። ናትካ ሓላፍነት ኣታ እዩ። ወዲ ለታይ ድዩ? ግደፈኒ እባ ግደፍ፣ ወዲ ለታይ ኣይኮነን፣ ወዲ ጻዕዳ እዩ። ዋ። ዋ። ጻዕዳ ካባኻ እሳ ትበልሕ ማለት እዩ እታ ጻዕዳ? በሊሓ ደይኮነን ተንኮለኛ። እሞ ስማ ተንኮል። ተንኮል እኮ ስኢልካ ኖርማል እኮ እዩ። ኖርማል ክትገዝኦ ትኽእል ኢኻ እኮ። ኣብ ሓንጎልካ ኮፍ፣ ዋ፣ እዚ ኸኣ ተንኮልና እኮ ኣይኮነን። እስኻ ብልሒ እዩ፣ በሊሕ ኩን። ተበሊሕካ እኮ በሊሕካ ኢኻ። በቃ ተወዲኣ። ሕጂ ከሲሓዊ ከቢድ እዩ። ሕጂ ብፍላይ ቆልዓት ብጣዕሚ ከቢድ እዩ። ምዃኑ እስኻ እንታይ ድዩ ኣብ ሓወይ ኣይተሓዘኒ እምበር ከምዚ ክትብሎ ኣይኮነን ዶ ጻዕዳ ሲ ጓል ዓድኻ ሓፍትኻ ከማን ሲ ገለ እስኻ ፍርሒ ኣቲካ እዩ ኣብ ነብስኻ ኣብ ከብድኻ። ኦ፣ ኣብ ኲናት ደይወዓለስ በሊሕ ኢሎምኻ። ፔተረይ ስደድ ሕራይ እሺ፣ ስደድ፣ ኣለኹ እኮ ኣይሰደድካን ዘለኻ ፒን ኣለካ ተቐበልኒ ጽሒፍለይ እሞ ቅረታ መጋጥ። ተረዲክ ዘቢበይ? ሓን ዘቢብ እያ ትርዳእኒ ጋል ጀርመን እምበር ስኻ እኮ። እኹም ናይ ጀርመን ወላ ሓንቲ ክርዳእኩም ኣይክእልን ኣነ። እወ ዶ? ግን እቲ ክብደት ዘለዎ ኢና ሕና ንነግረካ ዘለና። ክሰተ ሓወይ ኣብ ውላድ ምስ በጻሕካሲ እንታይ ዓይነት ይመጽእ? ከቲማትልካ፣ ከቲማትልካ። ኣብርሽ ከሰተስ ቀይሑ ዶ ቀንዩ? ወለከ ጻዕዳ እንዲ ሒዙ። ውይ፣ ወይ ኣኩ፣ ስራሕ ድዩ ትገድ? ኣንብብላ ኮሜንት መዓት ኣለዋ ጽሒፋ። ኣንብብላ። ኣኩ ድያ? እዋ። እዋ። መን እያ፣ መን እያ? ዋይ፣ ከሰተ ተዋሪድካ። መን እያ? ኣንብብላ። ቀደምሲ ኣድጊ እንዳቦይ ዋዕሎም ኢኻ ነርካ ትብለካ ኣላ። መን እያ? ኣኩ። ኣክሱማዊተይ? ኣይኮነን፣ ኣይኮነትን። ኣኸዛ፣ ኣኸዛ ሓፂተይ። ኣኸዛ ሽኮር እያ፣ ኣኸዛ ሽኮር። ኣታ ሓላል፣ ኣቲ ምቅርቲ። ከመይ ኢላ ሽኮር? ዋይ። ኣኸዛ። ስራሕ ወይ ዋይ። ይቕረታ ግበርለይ። ምልክት ኣይገበረ ጸኒሑ ከም ዝመጸ ሰብ። ኣድጊ እንዳቦይ ዋዕሎም እናበለትካ። ኣረ፣ ናታ ደስ ዝበላ ትበለኒ፣ ደስ ዝበላ ትበለኒ። እዛ ወትሩ ሕጉስ፣ ወትሩ ፍሽኽታ። ከሰተ፣ ዋይ። ኮምፒውተር ይስማዕ ኣሎ ሕጂ? ይቕረታ ኸዓ። ዋይ፣ ዋይ፣ ነርወይ እትያ። ዋይ፣ ዋይ። ኣይ፣ ኣወይ፣ ዛወደይ። ኣንታ ሰኪታና። ከመይ? ከመይ ጸኒሕ? ነርወይ እትያ። ደሓን ሃበልና። ደሓን ሃበልና እስኪ እዚ ወዲ እዚ ነርወይ ሓንቲ ኮይና። እዚ ከመይ ዓርኩ? ብላዕ፣ ብላዕ። ሄሎ። መደብ ንዓኻ ፔተር፣ እሺ። ተዛረብ፣ እሺ፣ ሓወይ። እዚኣ ሓድረ። ጽና፣ እዚ መልሲ ዘይብሉ። ዋ፣ ፔተረይ፣ ናይ ኢልካ ኢልና እኮ ይሰማዕካ እንዲኻ። ንዓይሲ ይስማዓኒ ዘሎ። ኣታ ኣድጊ እንዳቦይ ወላይ እንዲ ዝዛረብ ዘሎ። ድምፅና ትሒት ይመፀካ ካብ ደንጉዩ። ካብ እታ ኣድጊ እንዳቦይ ወላይ ዝዛረብ ዘሎ እሞ እንኳ ሓቅኻ ኢኻ። ኣለኹ ዶ ድምፀይ? ለውጥ ኣለዎ። ዋይ፣ ኣውዚ ድዩ? ዋይ፣ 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 ዋይ። ኣለኻ፣ ኣለኻ። ዋው! እንታይ ኢኹም ደኣ ትጨቃጨቁ ዘለኹም፣ እዞም ፈረንጂ? ኣድጊ እንዳቦይ ወልዳይ፣ ኣብ መንጎ ኣቲካ። ናይ ቀደም ዝነበረ ናይ ጓስነት እኮ እዩ፣ ሪኢኻዮ? ይዓውይ! ኣታ ወዲ ቁስታይ ይዓውይ! ዘጨቃጭቅ ዘይብሉ ብስሩ። ዋይ ኣብርሽ፣ ዋይ ኣብርሽ። ጥራሕ ኣሚንካ ኣሎ ክድ። ተኣሚንካ ኣሎ፣ ሓደ ግዜ ኣሚንካ ኣሎ፣ ካብኡ ደኣ ንስኻ ካብ ኣመሓዳድራኻ እኮ፣ ንስኻ ሸለልተኛ ትኾንካ፣ ሸለልተኛ ኮንቲ ስድራ። ንስኻ እንድሕር ጎበዝ ንፉዕ ኮንካ ኸዓ፣ ዋ፣ ብደንቢ ተመሓድሮ። ከም ናትካ ምምሕዳር እዩ። ፈረንጂ ንምንታይ ድየን ዘመሓድርኦም ነቶም ኣወዳት? ንሳተን ንፉዓት ስለ ዝኾና ዘለዋ እየን። ንስኻ ንፉዕ ምዃን እዩ ዝሮ ዝሮ። ሽፍ፣ በቃ፣ ኣርባዕተ ነጥቢ። ከይትውስኸላ ከይትበላሸወካ። እዋ፣ ከመይ ገይረ ክበላሸዋ? ዓንተ እኮ ዓፀየ ኣነ። ተወዲኣ። ኣነ እውን ኣብዚ እየ ዘለኹ። ሰብ ብነብሱ ክኸይድ ኣለዎ። ክሰዓር እየ ተይሉ ኩሉ ሻዕ ይሰዓር። ክስዕር እየ ክዕወት እየ ተይሉ ከዓ ኩሉ ሻዕ ይዕወት። ኣርባዕተ ነጥቢ። ንኣብነት፣ ሓደ ሓደ ቤተሰብሲ ኣብ ወፃኢ ኮይኖምስ እቶም ደቆም በቃ ፐርፌክት ትግርኛ ይዛረቡ። በቃ ጎበዛት። ዋላ በስመ ኣብ ይኽእሉ፣ ዋላ ኣቡነ ሰማያት ይኽእሉ፣ ዋላ ካሊእ ማሊእ ትግርኛ ብደንቢ ዝኽእሉ እኮ እኒአው ደቆም። ገለገሊኦም ከዓኒ ጨራሽ ካብ ጻዕዳ ትግርኛ ድዩ? ይኽእሉ። ካብ ጻዕዳ ድዩ እቲ ጉዳይ? ዋላ ሓበሻ ምስ ሓበሻ ኮይኖም ኣብ ወፃኢ ምስ ከዱማ፣ እንዳ እቶም ጻዕዳ ኢና ደቆም ንዛረብ ዘለና፣ እንዳ ጻዕዳ። ተረዲኤካ ኣለኹ። ሓበሻ ምስ ጻዕዳ እንዲ ነይሩ እቲ ዘረባ። ሓበሻ ከማን ኢልካ ኢኻ፣ ኣብርሽ። ሓበሻ ምስ ጻዕዳ እንዲ ነይሩ እቲ ዘረባ። ካብኡ ወፂኡ ኣነ ኸዓ እንታይ የዛርበኒ ኣሎ መሲልካ? ዋላ ሓበሻ ምስ ሓበሻ ተጻሚዶም ኣብ ወፃኢ ምስ ከዱ፣ ደቆም ከዓ ጠቕሊሎም ፈረንጂ ይኾኑ። ኣፎምን ተግባሮምን። ሕጂ ናይቲ ገዛ ዋ፣ ኣተሓሕዛ እዩ። እንታይ እያ ኤርትራ፣ እንታይ እያ ኢትዮጵያ ብሉኻ? ጭራሽ መን እያ ኢትዮጵያ ዘረባ ብሉኻ፣ መን እያ ኤርትራ ብሉኻ? እዎ፣ እሞ እዚ እውን ስለ ዘለስ ጥራሕ ንሱ ገፊሕኻ ተኸድካስ ትርጉም የብሉን። ድሮ ምስቲኦም ተተጻመድካ ኸዓ ናትካ ኣተሓሕዛ እዩ እቲ ዝያዳ። ንኣብነት ሓደ ኤግዛምፕል ኣላ፣ ሓንቲ፣ ኣብዚ ዝሪኣ፣ ኢትዮጵያዊት እያ፣ ኣምሓረይቲ እያ፣ ግን፣ ሰብኣያ ፈረንጂ እዩ። ካብኡ በቃ ኣብዚ ዓዲ እዮም ዝነብሩ፣ ዝበዝሕ ግዜ ይኸዱ እዮም ናብቲ ዓዶም። እቶም ደቃ ጠቕሊሎም ናይ ዓዶም ቋንቋ እዮም ዝኽእሉ፣ እቶም ኣምሓርኛ። እቲ እውን ይኽእልዎ እዮም ምኽኣል፣ ግን በቃ ዝበዝሕ ባህሎምን መነባብሮኦም ዋላ ተብልካስ ኣብዚ ይገብርዎ። ይኸዱ እዮም ከም ምኻድ፣ ግን፣ እታ ሰበይቲ ሽት ገይራቶም ማለት እዩ። በቃ ዓብሊላቶ። በረከት ገበሬዋ ትበሃል ዶ ትፈልጥዋ? ንኣቢ ጥራይ ኢና ንፈልጦ፣ ነቲ ምሳኻ ደላ ኣቢ መሽረፈት። ነቲ ዓርቢ እንዳበይ ወልዳይ። ነቲ ዓርቢ እንዳበይ ወልዳይ ኢና ንፈልጦ። ኣነ እኮ ዝገርመኒ ዘሎ፣ ኣታ ሰብ፣ እዚ ሰብ ስርዓት ኣትሕዝዎ። ዋ። እንታይ እዩ ዝሮ ዝሮ ኣነ ኣተሓዛ እየ ዝብል መእሰሪኡ። ንስኻ ኣተሓዛኻ ንፉዕ ተኾንካ፣ ጠቕሊልካ ሓዳር ምግባሮም ከዓ ክንጸልኦ የብልናን። ኢንተርናሽናል ሓዳር ይኸውን። እወ ፔተረይ፣ ናይ ኣብ ፔተር ሓወይ፣ ኣነሲ እዚ ዓርቢ እንዳበይ ወልዳይ ግቡእ ኢሉካ ከይከውን። እወ፣ ጽቡቕ ኣለኻ። ዝዓበየ ፍቅሪ እንድዩ። እንድሕር ኮይኑ ግን፣ ብዝያዳ ግን ንምንታይ ግን ንደቂ ኣንስትዮ ሲ፣ ደቂ ኣንስትዮ ናብ ካልእ ዜጋ እንድሕር ከይደን፣ ኤርትራዊ ትኹን፣ ኢትዮጵያዊ ትኹን፣ ትግራወይቲ ትኹን፣ ብሓፈሻ ማለት እዩ። ንምንታይ እየን ዝያዳ ኦኬ፣ ኦኬ። ከምኡ ኢለ እሱ ቀጥታ ናይቲ ሰብ ኣተሓሳስባ ኣተሓሕዛ እዩ እምበር፣ ወዲ እውን ይኸድ እዩ፣ ጓል እውን ትኸድ እያ። እወ። እዚ እኮ ኖርማል እኮ እዩ፣ ማለት ክንብሎ የብልናን። ግን እንተዘይኸይድ ይምረፅ ነይሩ። እንተኸይዱ ግን ናይ ባዕሉ ውሳነ እዩ፣ ናይ ባዕሉ ፍትወትን ፍቕርን እዩ ማለት እዩ። ዋላ እውን ኮ፣ ዋላ ሓደ ከባቢ ክትከውን ኮ ይመርፁ፣ ትመርፅ ቤተሰብ ካብ ቀረባ ቀረባ ክኸውን፣ በቃ ኣለም ክትራኸብ፣ ኣብ ቀብሮም፣ ኣብ ሓጎሶም፣ ኣብ ግዝዖም ኮ ደስ እዩ ዝብለካ። ዋላ እቲ ቤተሰብ ብምሉኡ ቀረባ ንቀረባ ክኸውን፣ ግን እንተኾይኑ ከ እንታይ ትገብር? ወላ ሓንቲ። ምንም። እወ። ስለዚ ምቕባል እዩ። እወ። ናይቶም ተፃመድቲ ውሳነ ምኽባር እዚ ታሽሙ እዩ። ፅቡቅ እዩ። ፅቡቅ ታሽሙ እዩ። ምክንያቱስ ዋላ ተፃሚዶም እኮ ንዓዳ ጴጥሮስ ሓወይ። ወላ ሓበሻ ደቂ ዓድና ደቂ እንታይ ኮንኩም? ቆራሪፀ ደኣ። ናይ ኣለኻ? ስማዕ ኣለኻ? እወ፣ ናይ መን ደኣ? ናይ ከሴ ድምፂ ቆራሪፁ ዘሎ። ሓሳብካ ግለጽ ከሴ። ኣለኻ ዶ ከሰተ? ኢሉ እኮ ከም ምባል ግን፣ ኦይ፣ ነጢሩ። መለሲ ቪድዮ ኮይነ ኣብያቶ። ያ፣ ኮኔክሽን ኣብያቶ። ራሄለ ኣለኺ ዶ? ወላ ኣለዋ እኮ። ኣለኹ ዘቡየ። ስማዕ ዶ ጸኒሑ? ዘመነ ወጻኻ ሓሳብኩም እስቲ ሃቡ ክንሰምዖ እሞ ክነነጻጽሮ። ኣነ ክገርመኩምስ፣ ነቲ ኣርእስቲ ናይ ውጭ ዜጋ ምምርዓው ፍቕሪ እዩ ገለ ክብል ይኽእል እንዲ ሰብ። ግን ብጣዕሚ እዮም፣ መን ይሕዝነኒ መሲልኩም? እስቶም ዝውለዱ ቆልዑ ይሕዝኑኒ። በቃ፣ እወ፣ ንሕና እውን ከምኡ ራሄለ፣ እንጀራ ዝግብልዒ፣ ራሄለይ፣ እንጀራ ዝግብልዒ። ኣሜን መበልኻ። ኣሜን በሊ። ኣሜን። እቶም ዝውለዱ ቆልዑ ዝኣድግ እንዳበይ ተላ ግን ክሰምዓኪ ነርዎ። ዝኣድግ እንዳበይ ወልዳይ ከይሰምዓኪ። ብጣዕሚ እዮም ዘሕዝኑኒ እቶም ቆልዑ። ሓንቲ ላ ኤርትራዊትስ፣ ብዙሓት ኢትዮጵያውያን እውን ኣለዉ። ኤርትራውያን ግን ንሳ ቁሩብ ተፈላጢት ስለ ዝኾነት እየ። ኣብ መን ሽሙ እንድያ? ርሻን። ደቡብ ኣፍሪካ እያ ትቕመጥ። ሕጂ ርሻን መሲሉና። ማናቱ ኣሕዋት እዮም፣ እቶም ሓደ ሰብኣያ ማለት እዩ። ካብቶም ማናቱስ እቲ ሓደ እዩ ሰብኣያ፣ ደቡብ ኣፍሪካዊ እዩ። ትርእይዎም ትኾኑ ኢኹም። ማናቱ እዮም፣ ኣይትፈልይዎምን ኢኹም እቶም ማናቱ። ፍላይ ማንታ እዩ ሰብኣያ እቲ ሓደ። ፈልጥያ ዶ? ኣይ፣ ኣይፈለጥኩዎን። ሓደ ዓይነት እዮም ክንንገስ ይኾኒ። ብጣዕሚ እዮም ፌመስ እኮ ኣብቲ ቲክቶክ። ኣይ፣ የብልናን ራሄል ሓፍተይ፣ ኣይትሓዝልና ቲክቶክ የብልናን። ዝቐጽል ጥራይ። I'm coming, let me finish. What? Take it out. One time, if I remove the charger, it's not gonna work. One time, 2 minutes. እና እቶም ቆልዓ ወሊዳ ኣላ፣ ሕጂ ከዓ ጥንስቲ እያ ዘላ። ስለ ዝከታተላ እየ እምበር ብዙሓት ኢትዮጵያውያን፣ ብዙሓት ኤርትራውያን ከምኡ ኣለዋ እየን፣ ብዙሓት። ንኸሰተ ድመስል ዶ ወሊዳ? ንሱ ይኮንኩን ክብል ደልየ ኣነ። ስቕ ኢለ ምሽ ይሓስብ፣ ስቕ ኢለ ምሽ ይሓስብ። እንዳቦኣ ኣለዉ፣ ምስኣ እዮም ዘለዉ። እንዳዲኣ ከዓ ኣስመራ ኣለዉ። ደሓን ጸገም ዘለዎ ኣይኮነን። ከራኽብዎም ይኽእሉ እዮም። ግን ክንድቲ ክንድቲ ሓደ ዓይነት ኮንካ እቲ ስድራ ዋላ ተፃላእ ዋላ ተመናጨት ክንድቲ ሓደ ስድራ ኮይኑ እንደይ ኣነ ኣይጥዕመንን። ይቕረታ፣ ምናልባት ካሊእ ዜጋ ዝተመርዐወ እንተልዩ፣ ኣነ ግን ካብቶም ዘይድግፉ እየ። ምክንያቱ ነቶም ቆልዑ ስለ ዝሓስብ እየ፣ ካሊእ ኣይኮነን። ብሕጂ ከዓ ሕሰዎ ከዓ ተተፋቲሕካ ወይ ተተባኢስካ ምስ ተወለዱ፣ እቶም ተወሊዶም ዝተፋትሑ ከዓ ኣለዉ። ዝገደደ ምስቶም ሓደ ስድራ ይዓብዩ እሞ ነቶም ሓደ ስድራ ጠቕላላ ይፈልጥዎምን እዮም። እንታይ ዓይነት ስነ ኣእምሮ ሒዞም ይዓብዩ? ትማሊ ናይ ከፊላ ንዕልሎ ዝነበርና ፕሮግራም እዩ። ሰብኣይን ሰበይትን ተተፋቲሖም ቆልዑ ሲ ሙሉኣት ኮይኖም። ዋይ፣ ኣምፂኽያ ራሄል ኣላ። ክዛረበላ ኣይደልን ስለ ዝኾንኩ እምበር ኣላ። ኣቲ ጋል ገዛውቲ ከማን ኣላቲ። ግደፈኒ እወ፣ እስኪ። ሰብኣይን ሰበይትን ኮንካ እንድሕር ተፋቲሕካ ንቆልዑ ትጎድኦም እንተሊኻ፣ ክልተ ፍጹም ቋንቋኻ ዘይራኸብ፣ ባህልኻ ዘይራኸብ፣ ጠቕላላ መንነትካ ዘይራኸብ ወሊድካዮም እውን ኣነ ካብ ምፍታሕ ንላዕሊ እየ ዝሓስቦ። ምክንያቱ ኣብ ርእሲኡ እንተተፋቲሕካ ኣሎ ከዓ ሕሰቦ። እቲ ቆልዓስ በቃ ጠቕላላ ሎስት ኮይኑ እዩ ዝዓቢ። መንነቱ ናብቶም እንዳ ቤተሰብ መንነቱ እንተኸይዱ ብቋንቋ ከማን ኣይረዳድኡን። ደሓን ግደፎ ምፍታሕ ብዓብዩ ትግርኛ እናተዛረብና ተፋቲሕናስ እኳ ካብቶም እንዳ ኣቦታቱ ሓደ ጥዑይ ክረክብ ይኽእል እዩ፣ ወይ ካብ እንዳ እነታቱ ሓደ ጥዑይ ክረክብ ይኽእል እዩ። ብቋንቋ ይረዳድኡ እዮም፣ ብባህሊ ይረዳድኡ እዮም። ኢሉ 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 ሲ ክረክብ ይኽእል እዩ ቤተሰቡ። ቁሩብ ተስፋ፣ ሞራል፣ ዝኾነ ክስታይ ክገብር ይኽእል እዩ። ኣነ ደቡብ ኣፍሪካዊ ተመርዕየ ተፋቲሐ ሲ ባዕለይ የዕብየዮ ብትግርኛ፣ ብናይ ባዕለይ ቋንቋ ዕብየዮ፣ ብናይ ባዕለይ ባህሊ ዕብየዮ፣ እንጀራ ብሽሮ ገይረ ዕብየዮ ሲ በቃ ዳቦይ ክእልሽ እየ ኢሉ ክኸይድ ከሎስ ዋላ ሓንቲ እዮም ዘይረዳድኡ። ብምግቢ፣ ብስጋ ኣታችመንት ከማን ኣይፈጥሩን እዮም። ኪድ በቃ ኣልሾም ደሓን ፀገም ዘለዎ ኢለ ፈቒደሉ ዋላ 18 ምስ መልአ ሕሰብዮ፣ እንታይ እዩ እዚ? እንታይ እዮም እዚኦም እዩ ክብል። ሕጂ ዋላ ደቡብ ኣፍሪካዊት ኮይና እውን ካብ ትግራዋይ ወሊዳ ናባና ክመፅእ እንከሎ ናብ ትግርኛ ተዛረብቲ ሲ እንታይ እዮም እዚኦም? እንታይ ሽሮ? እንታይ እንጀራ? ክርድኦ ይኽእልን ግደፍዮ፣ እቲ ምግብና ከማንስ ኣይርድኦን፣ ንሕና ክንርድኦ ኣይኮናንስ። ሕጂ ሎስት ኮንካ ኢኻ ትነብር ኢለ እየ ዝኣምን። ኣነ ከመይ ገይረን ኣሚነናሉ፣ ከመይ ገይሮም ኣሚኖምሉ ናብ ከምኡ ደረጃ ይበፅሑ ንባዕለይ የድንቆም እንድየ። ከምኡ ገይርካ ክትውስን እውን ከቢድ ስለ ዝኾነ ንዓይ ራሄል ሓፍተይ፣ ኣብ ጀርመን ምስ መጻኺ፣ ባዕለይ ድኸፍሎ፣ ባዕለይ ድኸፍሎ። ካፈ ዲኺ ዋላ ካልእ ድዩ? ባዕለይ ድኸፍሎ። ኣታ ካብ ኣሜሪካ መፀት። ዋ ዝደለየቶ እኮ ኢለ። ዋ። ምስ መፀት ክትዛወር ኢለ እኮ። ክትዛወር ምስ መፀት። ዋ። ሰሚዕዋ ድዩ ተኣል ግን ዳበይተላ? ከይሰማዕተይ። ኮላይ ፒተር ድዩ ተቃዊሙ ነይሩ ምስ እወ፣ እወ፣ እወ። ምስ ከሰተ። ምስ ከሰተ። ኣይ ዘይሰማዕኽዎ ናይ ፒተር ዳ። ስምዕዮ ሕጂ። ኣይትመፅእን ዓዲ ይብለኒ ኣሎ፣ ከባረኒ ፒተር ከዓ ብጎኒ ማለት እዩ። ኣለኹ። ዋይ፣ ዋይ። ኣይመፅን። እሞ ናብ ጀርመን ይኸድ፣ በቃ ኣብርሽ ተቐቢልኒ ኣሎ። ናብ ጀርመን ይኸድ፣ ኣይትመፅን ናብ ትግራይ ኢልኒ ኣሎ። ዘቢብ ኣለና፣ እንደዚ ኣነ ዘቢብ ክፍሎም ኣለና። ኣብኡ ከለኺ ከዓ ንእግረ መገድኺ፣ እዮብ ኣሎ፣ ኣብዚ ቀረባና እዩ ዘሎ። ናይ ብሓቂ። ኣኸዛ ምሳይ ኣላ፣ ኣኸዛ ምሳይ ኣላ፣ ኣኸዛ እውን ምሳይ ኣላ። እንድዒ ቲትን ኣቢተይን ኣይረኣኽወንን። ደፊእና ሽዑ ሕጂ እንታይ ድመሲሉኪ ራሄል ሓፍተይ? ከምዚ ዝበልክዮ ሲ ቁም ነገር ናይ ብሓቂ ሓንቲ ንፈልጣ ኣለና። ካብ ጸሊም ናይጀርያ ተመሪዓ ተፋቲሓ። እወ። ሕጂ እቶም ቆልዑ ተትርእዮም ጠቕላላ ትግርኛ ብሎም፣ ብጀካ እቲ ቆልዓ ናይ ኣቦኡ ቋንቋ ሒዙ፣ ዋላ ምስ ወዲኡ እንዳነበረ ከሎ፣ ኢና ዝበልና ንሕና ኸዓ። ሒዝዋ ይኸይድ፣ ኣብ ክመፁ ከሎ ሒዝዎም ይኸይድ፣ የዛውሮም። በቃ ከምዘይወለደት ኣላ ብቐረባ ንፈልጥ። ያ፣ ከቢድ እዩ። ሕጂ ናይ ብሓቂ ኣነ ለይትን መዓልትን ይሓስብ እየ፣ ክነግርመኪ ብዘይ ቀልዓለም ለይትን መዓልትን ኣዝየ ድሓስብ። ምክንያቱ ንሽዑ ኦፍ ኮርስ እቲ ስምዒታት፣ እቲ ፍቕሪ ገለ ደስ ክብለካ ክእል እዩ። ኣብ ውላድ ምስ በጻሕካ ግን ኣዝዩ፣ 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 ኣዝዩ ሓደገኛ ከማን ሰብ እዮም። ሕጂ፣ I don't know፣ እግዚኣብሔር ኣምላኽ፣ እንዴ፣ ኣምላኽ ክደነና እዩ እምበር፣ ቧዕ። እንታይ ከሰተ ደኣ ወሊደ ኢሉኒ ድዛረብ ደሎ፣ ካልእ ኣይኮነ፣ ፈልጤ ኣሎ እኮ፣ ፔተር ከኣ ከምኡ። ግን ካይገርመኪ ራሄለይ፣ ብዛዕባ ናይ ቋንቋ፣ ኣብ ስደት ኮንካ፣ 24 ሰዓት ዳርጋ ብፍላይ ሰብኣይን ሰበይትን ስራሕ እንድሕር ኮንኩም ብፍላይ እዞም ናይ ኣሜሪካ ባዕልኹም ነብስኹም ስለ ትኽእሉ ዳርጋ ኣብ ናይ ምውዓል ውዒልኩም እንዳተቐባበልኩም ሰብኣይን ሰበይቲ እቲ ሕምቀት ኣይኮነን ናይ ወላዲ ቋንቋ ዘይዛረብ ትብሉ ከዓ ብፍላይ እዞም ከምኡ ትብሉ ቋንቋ ናይ ኣዲኡ ዘይዛረብ ካብ ናይ ስድራ ፀገም ትብሉ ኣብቲ ስራሕ ክልተ ዓይነት ሽፍቲ ስራሕ ይሰርሑ። ሓደ ኣብቲ ናይ ቀትሪ፣ ሓደ ኣብቲ ናይ ለይቲ። 2 ሰዓት 3 ሰዓት ደቂሶም እዮም ነቲ ገንዘብ ዘውፅኡ ዝኸዱ እምበር ንደቆምሲ ነብስኻ ከኣል እንድሕር ኮይና ነብስኻ ክትእል እንድሕር ኮንካ ኣነ ካብ ዝፈልጦ ፋሚሊ ዝሰማዕክዎ ማለት እዩ። እቲ ኣመፃፃ ብፍላይ ናይ በዓል ኣሜሪካ እቲ ዝኸበደ ናይ በዓል እስራኤል ብጣዕሚ እዩ ከቢድ። ሕክምናኦም ከማንስ ካብ ኢዶም ትሰርሕ ፅናሕ ኣይትፅናሕ ካብ ኢድካ ኣውፂኻ ቸክ ኢኻ ትኸፍል ሽዑ ንሽዑ። እቲ ናይ ሕክምናታት ከማን ትረፍ ዶ ካልእ ዜጋ ተወሲኽዎ ንቋንቋ ምኽኣልን ዘይምኽኣልን ሲ ብጣዕሚ እዩ ከቢድ። ትረፍ ዶ ካልእ ዜጋ ተወሲኽዎ ከም ዝበልኩ ኣብ ናይ ቆልዑ ብጣዕሚ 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 ቆልዓ ምስ ወለድካ መጀመርታስ ኦኬ ኖርማል ኮንካ ትፋቐር ኢኻ፣ ብጣዕሚ ፅቡቕ ኢንጆይ ክትገብር ኢኻ ንዓመት 2 ዓመት። ድሕሪኡ ዘሎ ናብራ ጌርካ ቆልዓ ምስ ወለድካ ሰብኣይ ናብ ስራሕ ክኸይዱ ሰበይቲ ናብ ስራሕ ክትከይዳ እንድሕር ቋንቋ ናይ ኣዲ ክትሕዞ እንድሕር ደሊኻ ሰብኣይ ዶ ክትሕዝ ወይስ እታ ሰበይቲ? ከምኡ ኢሉስ ብጣዕሚ ይኸብደካ እዩ። በዚ ንሕና ንሪኦ ዘለና ኣብ ስደት ማለት እዩ። ኣነ ከም ዝመስለኒ እንታይ ኢኻ ትብልዎ በዓል ኣብርሸይ? ዋ ከቢድ እዩ። ሕሰብ እንዶ 3 ሰዓት ኣብ ሰሙን ሲ ክንደይ ሽፍቲ እዩ ዝሰርሕ? ብሰብኣይ ክዋላ ኪድ እንዶ ኣብ ትካላት ሕሰብ እዩ፣ ሰለስተ ሽፍቲ ክሰርሕ እዩ። ኣብ ሞሆም ሰለስተ ትካል ክልተ ትካል እዮም ዝሰርሑ። ብፍላይ እዞም ናይ ኣሜሪካ ኣነ ብጣዕሚ በቃ እዎ ሕሰብ እዩ። ሕጂ ቀሊል ኣይኮነን። በቃ ትድንፁ ኢኻ። ኖ እንዶ ሲ ናይ ለይቲ ዝሰርሑ ምሽ ኣለዉ ሰብኣይን ሰበይትን እንደይራኸቡ። ያ እዎ። እሞ ሕሰብ እዩ ኣብ ሓደ ገዛ ከለን ሰበይቱ ዘይረኸባ ለይቲ ኣቱ ለይቲ ይወፅእ። ሕሰብ እዩ ቀትሪ ድቅስ ክውዕል እዩ፣ ምሸት ከዓ ክኸይድ እዩ። ከተተሰ ይትኽእል ተካል ሓዲሩ ቀሊል ኣይኮነን። በጃኻ ንበሎም ኮመንት ንበሎም ሃስከ። ንመን እየ ከንብበሎም? ኣታ ኣሎ ድዩ እቲ ኣድጊ እንዳ ኣቦይ ወላይ ስንዴ ደልየ ኣለኹ። ደሓን ፔተር ኣሎ። ፔተር ኣብ ላዕሊ ዋላ ኣብ ታሕቲ ጽሕፍ ኣሎ፣ ዋላ ኣኮ ጽሕፍ ኣላ፣ በዓልቲ ኣቢ ጽሕፍ ኣላ። ኣንብበሎም ደሓነይ ስዒተይ። ኣብርሽ ከመይ ኢሉ ደስ ክብለካ? ኣነ ምስ ናይጀርያ ጠጠው ኢለ ምትራፍ ትሕሸኒ። ወይ ጉዳታት ጉንዲታት ሰብ ዘጋመሰሉ ሰብ ዘይመስሉ። ሰብ ዘይመስሉ። ኣንታ ግደፍ ፍቕሪ እማ ኢንተርናሽናል ክኸውን ኣለዎ። ስኻ ደሓን በዓል ሓዳር ወዲእኻ እንዲኻ? ወሊድካ ድወዳእካ ኢኻ ስኻ ፍሉጥ እዩ ከም ከሰተ። እቲዋ ማዕረ ኣለና ኢና። ሒዝክያ ዶ ክዳ ኣርእስቲ? መን እያ? ቲቲ ኣላ ቲቲ። ቲቲ ስለምንታይ እዮም እተን ደቂ ኣንስትዮ ናብ ካልእ ሃገር ዝምርዓዋ ወይ ከዓ ስለምንታይ እዮም እቶም ደቂ ተባዕትዮ ናብ ካልእ ሃገር ዝምርዓዉ? እዚ እቲ ርእስቲ። ሓቂ ዘረባ ሓሽ ዘቢበ ኣዝዩ ኣነ ንዓይ ብጣዕሚ እዩ ዝኸብደኒ ብዘይ ቀልዓለም። ስሕቕ ኣሎ ብጣዕሚ ከቢድ። ኣነ ዋላ ሲ ምክንያቱ እቲ ኣደይ ጥም ኢላ ትመውት ብጓሂ፣ ኣደይ ትመውት ብጓሂ። ኣይ ንሱ ሲ ከም ዝገበርካዮ እንድዩ እቲ ዝውለድ ውሉድ ሲ ኣነ ዘተሓሳስበኒ ማለት እዩ። ኣቲ ከም ዝገበርካዮ ኣይኮነ ኣደይ ከይረኣኽዋ ሲ ከምዚ ወዲ መን ሽሙ ድበሎ ይረግማኒ ደን ደለዋ ዋላ ይነጽጋ ድብል ነበረ። ሓንቲ ሰበይቲ ኣይረኣይዋን ይኹን እምበር ሓንቲ ሰበይቲ ረኣኹማን ይኹን ኖርወይ ሓደ ተኸሰተሲ ኣይረኣኹማን። እወ ኖርወይ ብ1-0 እኮ ኢልና ኢና። 1-0 ሪኣ ኣለኹ ሪኣ ኣለኹ። ኣብሪሸይ 12 ኣዲ ወይስ እንድዒ ሸውዓተ ኣይ ከይደን ዕምባባ ሒዘን ኣብ ስደት ማለት እዩ ናብ ፃዕዳ ናብ ሓበሻ ተመሪዓ ሕጂ ሓሪሳ ከም ዓድና ማለት ከይደን ክሪኣ ፃዕዳ ተበላ ንስኻ ነዘን እዛ ናሕትማ ኣቢላ ውፃ ውፃ ቆልዓ ኣይተተስኣለይ። ከም በዓል ከሰተ ከም በዓል ግንዳ ወልዳይ ወደበይ እኮ ኢልኪ ይረግማኒ ደን ደለዋ ወላ ይነጽጋ እኮ ኢልኪ። ወስራኒ ግን ከምዚ ከኣለ እዩ። ፔተር ሓወይ ብጣዕሚ እዩ ከቢድ ሓቂ ዘረባ። ዋ ኣቲ ክትዛረበሉ ከማ ደሰክፍ እኮ እዩ። ኣነማ ሓቂ ዘረባ ሓይሽ ኣደይ ናይ ክንደይ ሰብ ሰዲዳ እያ? ዘቢብ ኣደይ የዐርያ ከማን ኣይትብልን እያ። ጥራይ ትብለዎ ከላ ተረዲእ። እታ ቴሌፎን ከይሓዘታ ከላ ትብላዎ ከላ። ትረፍ ዶ ካልእ ሲ ብፍላይ ኣብ ዓዲ ኮይኖም ተመሪዑ ወድኻ ጓልካ ትምርዖላ ከምዚ ኮይኑ እንተኢሎሞ ሲ ትረፍ ዶ ካልእ ዜጋ ናይጀርያ ፃዕዳ ሒዛ ክብልዎም ሲ ኣብዚ ከባቢና እዮም ዝብሉኻ ብፍላይ እዞም ዓበይቲ ዘይከውን ኣነ ሕጂ ከምኡ እንታይ ስእልካ ከምዚ ኢልካ ኣነ ሲ ኦርቶዶክስ ተዋህዶ ሃይማኖቱ ተዛራቢ ትግርኛ ኣየኹም እንታይ ክብለኩም ተዋሂጥኩም ዋይ ዋላ ቤተሰብ ኣለዋ ሕጂ ኣቲ ዘይደማቅሉ ዝኾነ ከምዚ ይብላኻ ኣብቲ ከባቢና ውለ ኣነ ሕጂ ጠብጢበ ደ ክሰርሓ ይብለኒ ሰሓቅ ይመታ ማለት እዩ። ሕጂ እንታይ ኢላ ቀደምሲ ዓባይ መንግስቲ ሰማይ ዋርሳ ዘቢበይሲ ቤተሰብና ተመሪዓ ኣብዚ ዓዲ ኣብኡ ከላ ትፈልጥዮ ኣቋራጭ እንጂ ክንነግራ ኢልና ብሓንሳብ እዮም ተኣኪቦም ነይሩ። ኣጋጣሚ እቶም ፋሚሊ ገለ መለ ሕጂ ኩሎም እቶም ፋሚሊ ኣብቲ ካንሸሎ ስለ ዝኾኑ ዋላ እቲ ቤተሰብና ትመርዖ ተለካ ስድራ ካብኡ እዮም ኣብቲ ካንሸሎ። ሕጂ እወ ትምርዐላ ናይጀርያ ድበልናዮም መሲልዎም ኢላ ወዲቓ እታ ዘመድና ታዲኣ ማለት እዩ። ዋ ኣቦይ ነይሩ ቅድም ተቐብል ኣቢሉ ኣብርሃለ ወደይ እንታይ ከም ድበልኩም ኢልኒ ትምርዐላ ኢና ዋይ ናይጀርያ ድበልኩም መሲልና ወዲቓ ኢልካ። ሕጂ ዓባይካ ኣይ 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 ኢላ ኣይበለጠትን ነዳር ነቲኣ ወዲቓ እቲኣ ዓባይካ ኣይ ኢላ ደሓን ደሓን ወሊዳ ኣይድበለ ወሊዳ ኣይድበለ ካብ ምንታይ እዩ? ካብ ናህና እዩ ካብ ናህና። ተተሓወይ ዋ ሓዳር ዳሞ ክገብር እንድዩ እታ ግደፍ ሓዳር እዚ ወዲ ሓዳር ኣግብርዮ ኢሉኒ እሞ ኣነ ንዓይ ንዓኻ እዎ ዝኸውን ኣነ ዋ ፃዕዳ እሞ ጠቕላላ ይቀርባን እንዲ ኣይትሓስቦ ዋላ ደይዕርባ ደይዕርባ ዋ ራሄላ ኣጆኻ ክትብለኒ እያ ይዕርባ ክትብለኒ እያ ይዕርብ ተሽግር ኣሎ። ራኬት ኣለኻ ኢኻ ሓዳር ኣግብርዮ ብልና ሰሚዐ ኣለኻ ንኸሰተ ኣበጃኹም ብሉ ብግደፊ ሓዳር ኣግብርዮ ከምዚ ኢላ ሓንቲ ሪፈ ዝኾነ ብማስ ሜዳ እዝና ሓቲማ ሓራስ ክበፅሓ ከይደን ሓበሻ ሲ ንሳ ፃዕዳ እያ ንሱ ከዓኒ ሓበሻ እዩ። ሕጂ 12 እዩ እንተ ሸውዓተ እያ ከይደን ብሓፂሩ ዕምባባ ሒዘን ዕምባባ እንዳነፅጋ ለና ከይደና ንመደቀስ እያ። ንሳ ከዓ እዝና ሓቲማ ኣቢላ ውፃእ ውፃእ ኢላ ተንቢና ገራ ቆልዓ ተንቢናናላ እንድየን። ሕጂ ብጣዕሚ ፍልይነቱ ብጣዕሚ ኣለዎ ከይገርመኩም። ንሕና ከምዚ ኖርማል ጌርና እንተዛረብና ክስታይ ከይመስልኩም ናይ ብሓቂ ኣነ ዋላ ራሄል እውን ገሊፃቶ እንድያ ብዝያዳ። እዛ ዘመደይ እንደብለ ከለኹም እዛ ዘመደይ ጥብ ኢላ እንደ ወዲቓ ኣዲኣ እንደበልኩኹም። ኣቤት። እንታይ ርሑቓ ከደኪ እታ ዘመደይ እንደብለ ከለኹን። እዎ እሳ ከዓ ሓቅኻ። ዋ ኣዲኣ እኮ ጥብ ኢላ ዓባየካ ኣቆዚማ ሕሰብ እዮ ወሊዳ ኢና ኢልና እምበር ናይጀርያ ተመሪዓ ኣይበልና ንሕና። ዋ ሽዑ ኣቦይ ተቐብል ኣቢሉ ወሊዳ ወሊዳ ካብ መን እዩ ካብ ናህና ምስ በልና ኣዕሪፎም ሽዑ ኣቋሪፆሞ። ሕጂ ከቢድ እዩ ዘብዮ ክንርገምካ ፅቡቅ ገርና። ከሰተ ደሓን ኣይተሓዝ ጎቢዝ ከሰተ ፍሉጥ እዩ። ኣድጊ እንዳቦይ ወልዳይ ወርድ ኣቢልኒ ኣሎ ፍሉጥ እዩ። ኣብ ርእሲ ዓድኻ ከይድካ ተመርዖ ፃዕዳ ናይጀርያ ከይትሕዝ ንዓኺ እንዲኺ ንዓኺ ደይሕዘኪ ዋ ንስኺ እንዲኺ ሕፂተይ። የዕርባ እንታይ ተሪፍካ ዋ ኣታ ዓሳ ዓይነይ ከይትሰምዓካ ባስ ክበል ንኩልኹን መርዓ ኢልና ወዲእና ምሳ ከሰተ ከይተፋትሓኒ ምስኣ እኮ ዓይነይ። ኣንታ ወዲ የለዋን ዲ ለዋሃት እየን ዋ ኣብ ገለ ክተእትወኒ ገለ ክተእትወኒ። ግደፍ እዚ ወዲ መርዕውዮ ደሓን ሒዘ ኣይትሸገር። ሓደ ዝገበርኩም ምኸርዎ ስኻ ሓዝካ እንዲኻ። ስምዕ እንዶ ዋይ ኩላ ሚት ኣትያ ብእውነት ሸቃ ይምት። እዛ ኮመንት ተባላ ኢለ። የንብብ እንደ ዘለኹ ምስ ኣኩ ሕፂተይ ከፋትሓኒ ከሰተ ይርድእ እኮ ዘለኹ። ፃዕዳ ተመርዖ ናይጀርያ ተመርዖ ብለን ለረእዩ። ዋ ይገርመካ ኣይደለም በሎ ዋይ። ዋ። ዒራ ዘይፈለጦ። ኣኩየይ ኣኩየይ ኣብታ ቃለይ እየ ዘለኹ ኣብታ ቃለይ ምስክረይ ራሄል። መን ኣኮ እያ እዛ ብለካ ኣሎ። ኣኩ። ኣኸዛ። ደሓን ደሓን ዋ ካብታ ኣድጊ እንዳበይ ወልዳይ ዶ ክትሓርር ኢልኪ ክትሕርር ኢልኪ። ዋ ኣንታ እዚ ወዲ ንባዕሉ ወሊዱ ይዕብይሲ ሰብ ኣብ ጓሮ ክእቱ። ፈታዊ ኻዳ ካብ ፈታዊ ሓለወኒ እምበር ጸላኢ ፈልጦ በዓል ከምዚ እንዲ ዳ በዓል ከሰተ ኣብ ጎር ኣቢሎም ናብ ጻዕዳ ክእትውኻ ቃንዛ ንባዕልኻ ክትቁንዘዎ። ደሓን ሕጂ እዞም ጸላእተይ ዳ ፈሊጠ እዮም እኮ ፔተርን መን እሞ ከሰተ እንድዮም። እዎ ጻዕዳ ተመርዖ ኢሎም ኻ በቃ ፍቕሪ ኢሎም ኻ ፍቕሪ ገዳሲ። እሱ ዳ ደይ ምርዖ ጻዕዳ ዳ ደይ ምርዓው እንታ ኮይኖም። ኣብ ዓዲ እንድዮም ተመርዕዩ። ከምኡ ድዮም ሓቆም እንድዮም ዳ እቲ ላይፍ ሓሊፍዎም። እዚ ዘሎ ጻዕዳ ምስ ጻዕዳ ተመርዕየን ምስ ጻዕዳ ተመርዕዮም ኲናት ዘሕልፍዎ ዒራ ዘይረኣይዎ። ኣሎ እንዶ እቲ ኢትዮጵያዊ ምሽ ኣሎ ነዊሕ ጫማ ስኢንላ ከማንሲ ኮለል ክብል ዝወዓለ። ራሄል ትፈልጣ ድያ እዚኣ? ራሄል ትፈልጣ ትኸውን ዶ? ትፈልጦ የብላ። ሓደ ምሽ ኣሎ ትግራዋይ ንሓንቲ ጸፊሕ እግራ ነዊሕ እግራ ጫማ ስኢንላ ኮለል ዝብል ነበረ። ኣይፈልጣን። ብሓቂ በሊ። ኣነ ዘረባ እዚ ጫማ ስኢንላ። ብሓቂ እኮ እየ። ኣዲስ ኣበባ ኣብዚ ትግራይ ምልእቲ ስኢንላ። ዋው ኣበይ ወደይ? ዋ ሸሪሎሞ ነይሮም። እንታይ ምልከተኩም ገለ መለ ኢሎም ብዙሕ ዛረቦ ነይሮም። ክዳን ስኢንላስ ፍርቂ እዮም ከማን ፍርቂ ጫማ መስለን ተመርዕዋ። እንሕ ተረኺበያ ኣብ ገለ ክሰደልኪ እየ። ኦኬ። ዋይ ዋይ ናይ ፔተር ከጂ ሓራዮ ጻዕዳ ተመርዒኻ ፍቕሪ ብለካ ናይ ፔተር ራዮ ንዓኻ ምስለኒ ነዞም ዘይተመርዓኹም። ደሓን ደሓን ዋይ ፈሊጠ ኣለኹ እኮ ጓህሪ ክእትወኒ እኮ እዩ ጸላእየይ እንዲ ምስ ከሰተ። ኣበይ ዘሎ ኣበይ ዘሎ? ፔተር ኣብ ዓዲ እዩ ዘሎ ኢለ። ፒተር ኣብ ኣክሱም ኣለዎ ኣብ ዓዲ። እኮ ኢለካ። ዋ ለክ እሞ ኣብኣ ከለኻ ሓቁ እንዲ ደኣ እቲ ወዲ እንዲ ደኣ ኣብ ኣርእይዎ። ነዋሕ እታ ጓል ቀጣን ነዋሕ ጻዕዳ። ፒተር ድምፁ ተዓፂዱ ኮይኑ ኔትወርክ እኮ እዩ። ደሓን ግደፍዮ ደሓን ግደፍዮ ኣብኡ ደሎ ፍቕሪ ኢሉ ንዓይ ኣብ ገለ ከእትወኒ። ኣይትመፅያና ዓዲ ዝብለኒ ዘሎ ንምንታይ ዲዳ? ደሓን ደሓን ኣጆኹም ንሕና ኣለና ኣብ ኩላ ጸገም የብልክን። ካብ ስዑድ ዓረብ ኣብዚ ከዓኒ ብዙሓት ኣለውኺ ኣርባዕተ ኣለውኺ ኣብዚ። ኣነ ሰሓቕ እየ መይተ በቃ ጫማ ስኢንና ኣላ ኮለል ክንብል ውዒልና ገለ ኢሉስ ኣብቲ ዩቱብ ይዛረብ። ዋ እንታይ ናይ ብሓቂ ይዛረብ ዘሎ ኢለ ኣነ ኸ ተረኣኻስ ናይ ብሓቂ ነን ኣብ ትግራይስ ኣብ ኤውሮጳ ከማን ኣይረኽበላን እዩ ኣብ በዓል ኣሜሪካ። ዘቢብካ ነዚኣ ሓሊፋትኪ ንስኽን ራሄልን። ኣይረኣናያ። መዓት ደለ መዓት ኣበይ ኣለኽን ትኽን? ኣነ መጀመርያ ከምዚ ዝፃወት ደሎ ይመስል ነይሩ፣ ዳሕራይ ግን ናይ ብሓቂ ምዃኑ ፈሊጠ። ምክንያቱ ሕጅዋ ኮለል ይብል ነይሩ ፈቐዳ ድኳን ድኳን 45 ጫማ። እየ ዝደሊ ኢሉ ከዓ ፒተር። እ? ገደደ በሉ ወደይስ ቻይና ክምርዖ እየ ዝደሊ ይብለ ኣሎ ፒተር። ዋይ ሓቁ ቲክቶክ ክፃወት። ንምንታይ ዱ ከምኡ ኢልክ ራሄለይ ተረዲእኩም ኣሎ ድዩ? እዋ። ሞዴል ቻይና፣ ሞዴል ቻይና ኮይና ኣብኡ ኮይኑ ክሰርሕ ህብትም እንዳሉ ደልዩ። ቻይና ድማ በዚሖም ስለ ዘለዉ ሰጉዎ። ደሓር ሽዑ ራሄል ርድኡኒ፣ ኣብርሃለ ዘቢብ ርድኡኒ ክብል። ቻይና ደኣ ብካራቴ ክብልዎ እዮም ኣብኡ። ሓንቲ ምስ ሃብዎ ክወድቕ እዩ። ኣብ ታሕቲ የላ እንድያ፣ ዓቢተይ ከይዳ ድያ? ኣላ፣ ዓቢ ኣላ። ኦኬ። ኩዕሶ ጎነይ ይርኢ ኣለኹ ብለኪ ኣለኹ። ዓቢ ኣኸዛ ኣብዚ ዘለኹም ኩልኹም እማ ኣነ ሓደ ነገር ቲተይ እውን ኣለኺ ይመስለኒ። ሓደ ነገር ክዛረብ ዝደለኽዎ እንታይ መሲልኩምስ፣ ኣትን ኣድሴንስ ብናይ ሰብ ትመልኡ ዘለኽንስ ድኻም እዩ። እቲ ቅርሺ ትሰርሕኦ ዘለኽን ናብቲ ዝመላእኽንኦ ሰብ እዩ ዝኸይድ። ኣድሴንስ ብናይ ሰብ እየ መሊኤ ኢልክን መዓልቲ መዓልቲ እናኣተኽን ሰዓትክን ተቃጽላ ዘለኽን መሕለፊ ግዜ ክኾነኒ እዩ ኢለን እንተኾይነን እንድዒ። ተዘይኮይኑ ግን ኣድሴንስ ናይ ሰብ ዝመላእኽን ሰባት እንተሊኽን ብናይ ሰብ ምልአለይ ንኽሽዑ እሞ ደሓን ምልአለይ ንኽሽዑ እሞ ጥራሕ ይሕለፍ እናበልክን ብናይ ሰብ ኣድሴንስ ትጥቀማ ዘለኽን ዓዲ ዓረብ ዘለኽን ኣሕዋትና ግዜኽን ኣይተቃጽላ። ገንዘብክን ናፍቱ ናይቱ ዝተመልአ ኣድሴንስ ብሕጊ ዋላ ብቅርሺ መንዚሩ ክህበክን እንተዘይኮይኑ ናብ ናይ እሱ እውን እንድዒ ፈሪሓ ኣምላኽ ዘለዎ ተኮይኑ ደኣ እምበረይ፣ ምስ መላእኺ ናትካ ኣድሴንስስ ናባኺ ትራንስፈር ክገብሮ እየ እንተኢሉኪ ኣይትእመኒ። ምክንያቱ ብሕጊ ዩቱብ እቲ ቅድሚኡ ዝተሰርሐ ገንዘብ ኣይምለስን እዩ ዝብል። ከምዚ እናበልክን ኣምህረአን ተን ኣሕዋትክን፣ ተን ግዜአን ለይትን ቀትርን ድቃስ ስኢነን ዝሰርሓ ዘለዋ ገንዘብ ኣይረኽባን። ዝያዳ ምስ ትዛረበላ እታ ዩቱበይ። ኣይረኽባን ገንዘብ። መሲልወን ስቕ ኢለን ሕኹት ይብላ ኣለዋ እምበር፣ ገንዘብ እንድሕር ጥዑይ ኮይኑ እቲ ሰብ፣ እንድሕር ለባም ኮይኑ እቲ ሰብ፣ ፍርሓት ኣምላኽ እንተልይዎ ብናይ ኢትዮጵያ ገንዘብ ወይ ብናይ ኤርትራ ገንዘብ መንዚሩ ክህበን እንተኮይኑ ናብ ኢደን ናብ ጅበአን እንድዒ። ተዘይኮይኑ ግን ኣነ ገሪምኒ እኒኦ። ብስሩ ዓዲ ዓረብ ዘለኽን ኣሕዋት መዓዚኽን ክትነቕሓ፣ መዓዚኽን ንባዕልኽን ንባዕልኽን ክትነብራ ግዜኽን ሂብክን፣ እዞም ኣብ ኢትዮጵያ ንመልእ ኣለና እናበሉ ብናይ ባዕሎም ኣድሴንስ ገይሮም ዝመልኡልክን ዘለዉ፣ እስኽን ኮፍ ኢልክን ትሽቅላሎም ዘለኽን ምዃንክን ፍለጣ። ንቕሓ፣ ግደፋ። ከምኡ ኢልክን ኣድሕነአን። ተን ካልኦት ኣሕዋትክን እውን ከምኡ ኢልክን ኣድሕነአን በይዛኽን። ስቕ ኢልክን ብናይ ሰብ በቲ ኣፕላይ ዝገበረለይ ሰብ እየ ኣድሴንስ መሊኡለይ ክብላክን እንከለዋሲ፣ እቲ ገንዘብ እኮ ናባኸ ይመጽእን ኢልክን ንገረአን። ሄለይ። ኣቤት። ሕጂ ሕቶ ዶ ክሓተኪ? እወ፣ እንታይ እዩ? ኣብቲ ትዛረብዮ ዘለኺ። እወ፣ እወ። ሕጂ ንኣብነት እዚ ኣብ ገዛይ ክመጻኒ እዮም ከምኡ ክብለኒ፣ እንታይ ደኣ ክጥቀም ኣለወን እሞ? ምስ ተቐበለንስ ናተን ክቕይሮ ኣለዎ ማለት ክዲ? እወ፣ ወይ ክቕይሮ ኣለወን። ብመሰረቱ ኣድሴንስ ብናይ ሰብ ዘይጥቀማ፣ ክጥቀማ የብለንን። በቃ ናይ ግድን ሞኒታይዝ ክኾና ኢለንሲ ክመልኦ እንከለዋስ፣ ኣብ 23 ድዩ ኣብ 20 መዓልቲ ይቕይረልካ እንድዩ ምቕያር፣ ግን ዝገበራ ገይረን ኣድሴንስ ከውፅኣ ኣለወን። ዋላ ኣብኡ ይፅናሕ እቲ ዩቱብ ጥራሕ ብስርዓት ይስርሓሉ፣ ኮፒራይት ይጠንቀቓ፣ ይምላእ እምበር ኣብኡ ክፀንሕ ይሐይሽ ካብ ናይ ሰብ ሂብካ። ስማዕ እንዶ፣ መጀመርያ ሀዚ ሰብ ጊፍት ሂበካ ሓቀይ ይህበን ሓቀይ ሳተን ከዓ ብጣዕሚ ሰብ ጊፍት ይበን እዩ። እዚ ኩሉ ገንዘብ ዝተዋሃቦ፣ እዚ ኩሉ መዓልቲ መዓልቲ እናኣተዋ ቅርሺ 2 ቅርሺ ሎምስ ክንዲ እዚኣ ረኺበን እናበላ ዝመልኦ ዘለዋስ እቶም ዝመልእዎ ዘለዉ ሰባት ኣድሴንስ 100 መሊኡ እሞ ትራንስፈር ጌርናልካ እዮም ዝብልዎም ዘለዉ። 100 ዶላር ምስ መልአ፣ 70 ምስ መልአሲ ዋላ ንሶም ከይሓተቱ ከለዉ፣ ምክንያቱ ኣድሴንስ ክመልኡ እንከለዉ ባንክ ቁፅሮም ኩሉ ኣተሓሒዝና ኢና ሓቀይ ነተሓዞ ዘለና። ከይሓተትዎምስ ናብኡ እዩ ዝሓልፍ እቲ ቅርሺ፣ ናብቲ ኣድራሻ ማለት ድዩ እቲ ትብል የለ ኣሰስ? ኣይኮነን፣ ኣድሴንስ ያው ኣድራሻ፣ ባንክ ቁፅሪ፣ ኩሉ ኩሉ ዘለዎ ማለት እዩ። ንኣብነት ኤግዛምፕል ንዓይ ተተቐቢልኒ ሲ ኤግዛምፕል ኢና ንብል ዘለና። ኩሉ ብናተይ ክገብሮ ማለት ድዩ? ናይ ግድን። ኩሉ ብናይ ባዕልኻ እምበር ብናይ መን ደኣ ክትገብሮ? እስኻ ደኣ ኣውሮፓ እንዲኻ ዘለኻ። እወ፣ ናተይ ስታይ ስለ ዝኾነ፣ ናሽናል ስለ ዝኾነ። እወ፣ እንታይ ድዩ ዘሕዝን መሲልካስ፣ መጀመርያ ቀይረለይ፣ እቲ ኣድሴንስ ሽመይ ክቕየር ክጸንሕ ክንዲ ዝብላ ሰው ኮፍ ኢለን ገንዘብ ይሰርሓ። በቃ፣ ሙሉእ መዓልቲ እናኸፈታ ይውዕላ። ሕዚ እሳብ ዝቕየር ሽዑ ንሶም ወስድዎ ማለት እዩ። እንታይ ደኣ መን ደኣ ክወስዶ? ክህበኪ እየ ይብልዎን ይኾኑ ይህብዎን ይኾኑ ኣይፈልጥን። ኣነ ግን እታ ዝፈልጣ እታ ዝሪኣ እቲ 70 ምስ መለአ ኸ ናበይ እዩ ራሄላ? ኣብኡ ሕቶ ኣለኒ እስኪ ዘይፈለጥኩ። ናብቲ ወዲ። ዋ ንዓይ ከ? ናበይ ደኣ ክኸይድ? ዋ እቲ 70 ነቲ ወዲ ክወስዶ? ብናቱ እንዲኻ መሊእኻ ዘለኻ ናይ ግድን። ንኣብነት ኣነ ብናተይ እንድሕር መሊኤ ግን ናባይ ክመጽእ ማለት ድዩ? እወ ናብ ባዕልኻ ይመጽእ። ሕዚ ናተይ ክልቲኡ ብናይ ባዕለይ እዩ። ናብ ባዕለይ ቀጥ ኣቢሉ ምስ መልአ ከውርዶ እዩ። ኦኬ ኦኬ። የብሉን። ኣንሰስ ሕጂ ክትቅይረለን ትኽእል ኢኻ ማለት እዩ። ንኣብነት ሰብስ ክቅይረለን ይኽእል ዶ? ኣብ ኤውሮጳ ዘሎ ሰብ እሙን ማለት እዩ። ኤግዛምፕል እወ። ክቅይረለን ይኽእል ዶ? እወ ክቅይረለን ይኽእል። እንታይ ጸገም ኣለዎ? ዋይ ከምኡ ብላ ነይረን ዓንቲ ወይስ ከምኡ ኣጋጣሚ ኣምፂኽያሲ እቲ ኣሴንስ ኣይቀየርናዮን እቲ ገንዘብ ናብኡ ይኸይድ ኣሎ ገለ ብላ ነይረን። ያ። ኣታታይ ምን ክገብርለን ድሓር ከዓ እዚ ሓንቲ ኣሴንስ ገሮምስ ንኩሎም ንሓሙሽተ ንሽዱሽተ የውፅለን ኣለዉ ራሄል። ንሱ እኮ እየ ዝብለካ ኣለኹ እሞ እሱ እኮ እየ ዝዛረብ ዘለኹ ኣነ። ብሓሙሽተ ሽዱሽተ ናይ ኩለን ተኣኪቡ ናብ ጅቦኦም እዩ ዝኸይድ። ወሽዑ ከዓ እቲ ዩቱብ ከዓ ይዓፅዎን ሽዑ ንዕኦም። እንታይ ኢልኪ ዘብየ? ኣኩ ፅሒፋ ኣላ እሞ መልስላ ንእሽተይ። ኣኩ መን? ኣኸዛ። እሺ ክሪኦ እስኪ። እወ ይኸውን ይኸውን እዩ። እቲ ናይ ባንኪ መእተዊ እቲ ናይ ባንኪ ኣድሴንስ ኣብ ዝደለኻዮ ዓዲ ክትገብሮ ትኽእል ኢኻ። ናይ ግድን ኣይኮነን ኣውሮፓ ኣሜሪካ። ግን እቲ ባንኪ ቁፅሪ ምእታው እቲ ኣድራሻ እንድዩ እታ ኣድሴንስ ክትከፍት ከለኻስ ኣድራሻ እንድያ እታ ፀገም። ግን ሀዚ ረእዮ ናብ ማን ዋላ ተንገላቲዑ ተንገላቲዑ በፂሕዋ። ሀዚ ናይ ኣቢተይ እውን ኮርተት ይብሎ ኣሎ፣ ግን ዜሮ ዜሮ ክሰርሕ እዩ ክመፅእ እዩ። ከምኡ ዋላ ከርተት በላ እምበር ንኦም ኣይተሃወኦም። ኣብ ኢትዮጵያ ኮፍ ኢሎም 100 200 ዶላር ካብ ሓደ ሰብ ካብ ሓደ ባንኪ ናይ ዝሰራሕክንኦ ዓመት ሙሉእ ሰሪሕካ ኣርባዕተ ሓሙሽተ ወርሒ ሰሪሕካ 100 ዶላር ኣይመልእን። ግን ንኣኣቶም ይጠቕሞም እዩ፣ እንታይ ገዲሽዎም ኣይደኸምሉን። ንስኻትክን ግን ሙሉእ መዓልቲ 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 እናኸፈትካ በቃ መዓልቲ መዓልቲ ገፅ ሰብ እናረኣኻ ናብ ናቶም ኣድሴንስ ክኸይድ ስቕ ኢልክን ኣይትርኣያ። ራሄለይ ዋላ እቲ ጊፍት እስኺ ዝሰደድክለን ኣነ ዝሰደድናለን ንኣብነት ሲ ይወስዶ እዩ ማለት እዩ። ይወስዶ ይኸድ ናበይ ደኣ ኸይድ? ብኸፉ ብኸፉ። ኩሉ ተጠርኒፉ ብኸፉ ናብታ ኣድሴንስ ዝመልአለን ሰብ ኩለን ተን ቅርሺ ናብኣ እየን ዝኣትዋ። ኣይመፀን እንተኢልካ ከዓ ምልክት ኣለዎ። እንታይ? ንኣብነት ኣይመፀንን ክብለን ኣይክእልን፣ ምልክት ኣለዎ ከምዚ መፀን። ይኸደ ይሪኦ የለዋን። ሓንቲ ቆልዓ እኮ ከምኡ ኣጋጢምና እዩ። ሚእትን ገለን ነይሩንስ ከይዱ እኒኦ ኢላ። ሚእትን ገለን ከይዱ ክዋ ይኸይድ ናብኡ እንዲ ዝኸይድ ናበይ ደኣ ከይድ ደሊኽዮ ኢለያ። ካብኡ ሕዚ ኣውፂእናዮም መንጢርናዮም ምንጣር ግን ክተንጥሮ ከለኻ ኣድሴንስ ቀሪብካ ኣስተኻኺልካ ባዕሉ ፍቓደኛ ኮይኑ ኣነ ኣይሰርሕን ክፀንሕ እየ ሳብ ኣድሴንስ ዝቕይረለይ ዋላ ክትብል ትኽእል ኢኻ። ሃፂፅካ ዋላ እንድሕር ብናቶም ጌርካዮስ ክትሽቅለሉ የብልኻን። እናሸቀልካ ንዕኡ ክትህብ ቪድዮ እናሰቐልካ ሱቕ ከይብል እቲ ዩቱብ ኢልካ ቪድዮ ትሰቅል። ካብ ቪድዮ ክንደይ ከይርከብ ቅርሺ 2 ቅርሺ እዩ። መዓልቲ መዓልቲ ላይቭ ኣቲኻ ፅዒርካ ጊፍትታት ኣኪብካ ግን ክወስዶ እዩ። እሞ እዚ ደኣ ፀሊም ዕዳጋ እንዲ። እሞ ፀሊም ዕዳጋ እዩ ኣይሰምዓን። ግን ዋላ ኣብዚ ምስና ናብ ግሩፕ እውን ኣለዋ እየን ተወሰና ከምኡ ብናይ ሰብ ብናይ ሰብስ እንታይ ገዲሽካ ኢኻ ትሰርሕ? እንታይ ምስ ተቐበለካ ንምንታይ ኢኻ ትቕይሮ ግን ራሄል? ኣይፍቀድ እንዲ ኮይኑ? ኣየኑ? ንኣብነት ትቕብል ምስ ኣበለካስ ንኽትቕይሮሲ ኣይፍቀድ እንዲ ኮይኑ? ይፍቀድ እዩ፣ ክትቅይሮ ትኽእል ኢኻ። ግን ክቕይሮ ኣይደልዩን፣ ገንዘብ ክወስዱ ስለ ዝደልዩ። ባዕላ ደይ ትቕይሮ? ባዕላ ደኣ ይኸብዳ ዶ የለን። ስለ ዘይፈለጠቶ ንዝኽእሉ ማለት እዩ። ንሰብ ኣሕሊፋ ሂባተን እያ መጀመርያ። ንዝኽእሎ እምበር ደሓራይ ዋ ኩሉ ሰብ እኮ ደሓር ክፈልጦ እዩ። እንዳኣሉ እሞ ተፈሊጥናልካ ምስ ሰብ ኮንታ ሃሊካ ኢኻ ክትፈልጥ ትኽእል። እንድሕር ዘይፈልጥ ሕጂ ብዙሓት እዮም ዝብልዋ። ሕጂ በዓል ኣብዚ ሕጂ ብዙሓት ሰባት ሕጂ ክትነግር እያ ናይ ኣድሰንስ እቲ ምኽንያት ሃንደበት ከምኡ ገሮም ናብኦም ኩሉ ናብኦም ዝኸይድ ናብኦም ዝኸይድ እንድሕር ፀኒሑ ሲ ብዙሓት ክድሕና እየን። ብዕሬ ከስተኻኽሎ ፍትና እየ። ዋ ምሸት ባዕባዕ ከብላ እንዴ። ኣብላ ያ ጽቡቕ። ከሽርፋ ራሄለይ ከንበድብዳ። ኣንበድብላ ኣድሕነን። እወ ምሸት ክመፃኒ ናብ ገዛ ተድሕነኒ። ግን በቃ ብናትክን ግበርኦ፣ ዋላ ናይ ጥራይ፣ ዋላ ብናይ ስድራኹም ግበርኦ ክብለኒ። ብዙሓት ነው ሰባት በቃ እንድሕር ኣብዚ ደገ እንድሕር ሃልዮም ወይ ናብ ኢትዮጵያ እንድሕር ሃልዮም እታ ናይ ኣድሰንስ እያ ምሽ ራሄለይ እታ ሽግር እታ ኣድረስ። እኳ። ያ ንሳ ስለ ዝኾነት ካብ ዝሰርሑ ብገንዘብ ክፈቱልና ኢሎም ኣኽፊተን እቲ ገንዘብ ናብኦም ዝኸደን ናብ ቤተሰብ ምብላዕ ምብልዕ ዝብል ዓዲ ናብ ላዕየ እኳ ዝብሉ ቦታ። ኣዋ እታ ዝዳሞ መዓት መክተብ እዩ ዘለዎ። ተስቦም እዮም እዮም። ንዓይ ትሕርቀኒ ክነግረኪ ራሄላ፣ ብሓንቲ ገይሮም ን10 ሰብ የብፅለን እሞ ሽዑ እቲ ዩቱብ ምስ ተቐበለን ከዓ ሓሶት ንክንካት ይገብረንካ። እዚ ንዓይ ድሕርቀኒ ዘሎ። ሰብ እዮም ዓመት ሙሉእ ከይደንሲ ካት ይገብርወን። ኣሴስ ተጋጊ ከሎ ብዙሓት ኣብዚ ገዛ ይመፃ ይነግረን እየ። ከምዚ ጋጢምና ገለ ብላኒ ብሓደ ገሮም ይፃወቱለና ኣለዉ። ያ። በቃ ሽዑ በቃ ናተይ ናት ናይ ኣኩ ናይ ከሰተ ናይ ጴጥሮስ እንዳበልኒ እስኺ ብሓደ ትኸፍትልና ኤግዛምፕል ሽዑ ንኩላህና ሓሰቱ ኢሉ ይዓፅወና። ንዓኺ ግድሰትኒ። ዓፅወካ ኣይኮነን። ሕጂ ሓዴኻ ኮፒራይት እንድሕር መፂኡ ኩልኻ ኢኻ ትዕፆ። ሓደ በል፣ ኩልኻ ኢኻ ትዕፆ ሓደ በል። ካልኣይ ቆልዓ ናይ ሰለስቴኻ ናይ ኣርባዕቴኻ መጀመርያ 70 ዶላር ክመልእ ኢልካ ዝተጓየኻዮ ጊፍት ሂቦ መጀኹ ክንመልአልክ ዝበሉኻ ብምሉእ ተጠርኒፉ ከዓኒ ናብ ናቱ ባንኪ እዩ ዝኣቱ። ናባኻ ዝመፆ ነገር የለን። ክልተ ኪሳራ እዩ። ዋላ ደሓር እንተቀየርካዮ እውን እቲ ገንዘብካ ዝኩሉ ዝሸቀልካዮ ኣርባዕተ ሓሙሽተ ወርሒ ናባኻ ይመፅእ። ንሰን ወሲዱ ይድሓነለይ ዩቱበይ እንተልካ ምናልባት ካሊእ ሓደ ኢኻ ካብ ሓሙሽተ ኢኻ ሽዱሽተ ኢኻ ሓደ ኢኻ ኮፒራይት ወይ ዝኾነ ነገር ናይ ሪዩዝ ዋላ ተተባሂሉ ኩላ እያ ትዕፆ። ያ። ወልዳ ይሃስይወን እዮም ዘለዉ ትራህል ሓፍተይ ይሃስይወን ኣለዉ። እሞ ይሰምዓን እሞ እንታይ ክረኽቡ እንታይ ክረኽቡ? እንታይ ክረኽቡ ያ። ማለት ሰቦ ለይትን መዓልትን ኣብ ስራሕ ኮይነን ኣጆኹም ኣጆኹም ክትብለን ከለኻ ሰብ የቐል ኣይኮነን ድቃሰን ኣሰዊአን ክሓድራ ከለዋ ሲ ኢማጅን ሕልና ክህልዎም ነርዎም እያ። እታ ናቶም ጥራይ ሲ ተንዖም ዝግብኦም የኽፍልዎም ግድን እዩ። ዝፀዓረ ክትቦ ግድን እዩ። ንግረም እዩ። መይተን መሻክል ኩለን ኢኻ ተዓፂወን ዘላ ሕጂ ብምልአን ፍርቂ ዳርጋ ፍርቀን ተዓፂወን እዩ። ያ። ዝሕዝን እዩ። እወይ ሓደ ብሓደ እወይ ኣይ ሓደ ብሓደ ክላ ከሰተ ነርወይ ትስዕር እንዳበልካ ስባ ኣትይዋ። ኣይ ዘቢብ ከሰተ ኣሎ ድዩ? ማይ ሃብዮ። እስኪ እንታይ ትብል ኣላ ራሄለይ? ባንኪ ዝንቢብናዮ ነርና ኢና። ኣብርሄሸይ ዋይ ደኣ ብናይ ሰብ ቁፅሪ ዝኣተዉ እንዳ ክወስዶ እዩ እምበር። ኣይ እንታይ ክረኽቦ ወደይ። ፔተር ኣቲካ ጎል ሓደ ብሓደ። መለስ ኣይትረስዕ ትዝታይካ ኸ ትኩዕሰኻ። ሃላንድ ሃላንድ ሃላንድ። ሓደ ብሓደ ወሪእና ኢና። ግደፍ ቁፅሪ ይፀሓፈላ። ዋይ ዋይ ነርወይ። እቶም ፃዕዳ ክዳን ገይሮም ድዮም ዘለዉ ድዮም ነርወይ? ዘይትፈልጥ ዲኻ ስእልካ ትርኢ ዘለኻ? ኣብዚ ሞ ይረኣየካኒ እኮ። ኣብዚ ይረኣየካኒ ዘይበይ ከምቲ ዓቢ ስታይ ኣይኮነን። ሰሪቕና ኢና ንርኢ ዘለና ኣብዚ። ይበላትዎም ነይሩ። ያ ነርዎም ጻዕዳ። ኣኸዛ ዋይ ቻው ትለክላ ዘብየ። የቐንየልና። ርእዮም ርእየ ሕጂ ጽሑፋቶም ርእዮም ኣንቢበዮም። ኣብ ሓፍተይ የኽብረለይ ዝሓፍተይ መዓረይ የቐንየለይ ዝሓፍተይ ብሩኽ ምሸት። መፂኻ ዘውር ራሄለይ ካብ ተዳለወ። ቀንየ ኣጋጣሚ ጣዕምቲ እኒ ኣያትኹም ቀንየ ኣብ ኩሉ ገዛ። ራሄለይ ካብ ተዳወለ ኣሜሪካ ቀሪባ ክታ ትፃወት። ትርኢ ዲኻ ራሄለይ? ዋ ምሳይ ዓርከይ ኣይኮነትን ኣኸዛ ክድምራ። ኣብ ኩዕሶ ተዳለዉ ብሎ ኩሎ ፀወታ ቀሪቡ ብሎ ኩሎ መትርኢ ዲኻ ራኪ? ኣይ ኣነስ ኣይፈቱን። ዓዶም እንዲ። ዋላ ጀርመን ኮሎ ኣነ ርእየ እሞ። ኣኸዛ ክስታይ ዘይብልኺ ቪድዮ ዘይብልኺ። ዋ ኣብርሃ ኣለኸ ርእይዎም ኢሎም ኽዲ። ኣነ ከማን ኣይረኣኽዎምን። በታ ሓንቲ ኢና ዕረኽቲ ይመስለንስ በዚ ኣይደመርክዋን ጸኒሐ። ኣናኩ ዶ? ኣኸዛ ጽብቕቲ። ክላ ነርወይ ዳ በቃ ሰዓር እዮም። ይሪኣ ኣለኹ ትስዕስዕ ኣላ እሞ ክትጽብቕ። የብለይን እዎ ኢላትኪ። ትስዕስዕ መዓት እንድያ። ላይፍ ኣትኣቱ ኣኩ ሓይላ። እዋ ደሚረያ ኣለኹ። ተኸዱ ድያ ራሄለይ ትኽእላ። እስከ በታ ሓንቲ ከደሚረያ ተኾይነ ክሪኣ። ኣታ ሓቦ ኣታ ሓቦ ስለት ኣይ ፔተርን ከሰተን ዝኾነ ወዲ ስለት እዩ። ኦ በታ ሓንቲ ዕርኽቲ ኢና በታ ዓባይ። ዕርኽቲ ማለት ምድማር ማለት ድዩ? በታ ሓንቲ ስደሚረያ እየ በዚኣ እየ ዘይደመርክዋ። ብኣደይ ስታር ደሚረያ ጸኒሐ ብራሄል ሓበሻ እየ ዘይደመርክዋ ጸኒሐ። ሓደ ብሓደ ክወፃን። ኣብረሽ እወ ሾርት ኣለኒ ቪድዮ ስርሕሉ ኣኸዛ ዓይነይ ሾርት ዘይኮነስ ቪድዮ ስርሕሉ ዋላ ንራሄል ደዊልኪ ፕራንክ ግበር እያ። ኩዕሾ ይርኢ ኣለዉ በቃ ሓደ ንሓደ ይብለካ ኣሎ ፒተር ከሴ እውን። እወ ርኢ እንደ ኣለኹ በዛ ኣነሲ በዛ ሓደ ሞባይል። ሓደ ብሓደ እንክወፁ ራሄል ሓፍተይ። ዋላ ይሰዓዓሩ ሒዘራኪ። ዋ ጉዳይና ኣይኮነ ወሪድና። ኣነስ ኣፍሪቃ እዩ ደስ ዝብለኒ። ኣፍሪቃ ተወሲዳታ እሞ ኣፍሪቃ ተወሲዳታ ዓለም ዶ ክትዛረብ ኮይና ዓለም እቲ ናይ ስጋ እንዲ ኮይንና እንታይ ክንገብር ኢልክና። ኮይንካ እንዳ ኣፍሪቃውያን ምዃንና። ተፃወት ዝረሃጥዎ ሰብ ወንበር ኣፍሪቃ ትኾን ገለ ትኹን ሰብ ኣብ ቁልፅሙ ተፃዊቱ ክስዕር ኣለዎ። እንታይ ኣፍሪቃ ናይ ዋንጫ ዓለም ኣፍሪቃ ትወስዳ ዋ ንዕባ ወሲድና ናይ ንፈልጥ። ዋ እሞ ተፃወቱ ክዕገቡ ክትወስዱ። ዋ በዓል ፔተር እንዲዮም። ኮይና ፔተር ብጥቃ። እዎ ኣውዲካ ምሕዳር እዩ ምሕላፍ እዩ። እሞ እዚኣ እንድሕር ተሳዒረን ኮይንወን ክኸዳን ማለት እዩ። ክውሰኸን ይመስለኒ ሰዓታት ሓደ ብሓደ ተወፂኦን ኣትዮ ነይረ። ዋይ ነርወይ ኣይፍለጥኩምን። ሃላንድ የለን ዲታ ሃላንድ የለን ዲ። ሃላንድ ትጸሊም ዲንታ። ኣተ ትጋውና እምበር። ሃላንድ እዛ ጓለይ ኩሎም ኣስማቶም ትፈልጦ ካርታ ኣለዋ ኣብዚ። ራሄል እቶም ደቂ ፈልጥዎ ድዮም ሃላንድ? ሃላንድ። ኣይፈልጥዎን ደሓን ኢና ኩዕሾ ዝገዛ። ሰዓቢ እዩ እኳ ንእሽተይ እምበር ዝሰምዖ ይስእን ሱቕ ይብል። ኣብዚ ደኣ ንጎ ኣብኡ ኮይኖም ስለ ዝፃወቱ ሲ ኩሉ ፈልጥዎም። እወ እቲ ዓብዪ እኮ ይፃወት እዩ ድሃ ይልፍልፍ ግን ዝሰምዖ የለን ካልኦትና ደሓን ኢና። ባይ ክሓልፈልኪ፣ ኣጻውትዮ፣ ቡይ ክሓልፈልኪ። ኣይ። እሺ። እንኳዕ ደሓን መጻኻ። ከም ዋይ፣ ነጺሩ ተመሊሱ። ከም መን ሽሙ? የስ! ዋይ! ሻደ! ሮናልዶ። ናይ ዝሓለፈ። ናይ ዝሓለፈ እዩ። ከም በዓል ሮናልዶ። ናይ ከም ኢሳቅ እምበር። ኣሃ። እዋ። ኣሌክሳንደር ኢሳቅ። ኣሌክሳንደር ኢሳቅ ዝበሃል? ኤፊ። ሎሚ ምሸት ኣለዎ። ሚድያት። ሓንቲ ጫምኡ ናይ ኤርትራ፣ ሓንቲ ጫምኡ ናይ ሽወደን። ባንዴራ። ኣሎ። ባንዴራ ኣለወን። ዓለም የዛረብ ኣሎ። እንታይ ትብላ ኣላ? እወ፣ እታ ሓንቲ ጫማ ናይ ሽወደን፣ እታ ሓንቲ ጫማ ከኣ ናይ ኤርትራ ኣለወን። ባንዴራ። ዋ፣ ዓለም እንዲ ዘዛረባ ዘሎ። ቃለ መጠየቅ ገረምሉ እኮ ብዙሕ። ነርወይ እትያ። ነርወይ እትያ። ሃይ። ነርወይ እትያ ጅሃድ። ስኻ ምስ መጻኻ እትያ። ኣብ 86 ደቂቕ። ኤፊ፣ ኤፊ ምስ መን? እወ፣ እወ፣ ዋ፣ ሃላንድ ክንብል ከው ዒልና ኢና። እንታይ ክገብርልና ኢና ወሪድና? እታ ኣፍሪቃ፣ ኣነ በቃ ኣፍሪቃ ክትስዕር እየ ደላ ኣነ። ኣብ ስራሕ ዋንጫ ዓለም ሳብ ኣፍሪቃ ክትኣቱ ኣለዋ። ኤስት ኣፍሪቃ፣ ዎ። እሳ ትወስዳ ኣለዋ ድብል ኣነ። እሞ ኣለዎም እዮም ብርቱዓት ተጻወትቲ። ኣቲ እንታይ ፈሊጥና? ጸሊም እንደይ ኩሉ ግዜ ናይ ብልዒ ጥራይ። ይብሉ ነይሮም እያ። ፉፉ ወልዒ፣ ደይ ፉፉ እንዳ ወልዒ ፉፉ ኮይኖም ዘለዉ። ኣብቲ ናይ ገንዘብ ናይ ሃገራት ክኸውን ከሎ ጽቡቕ ይጻወቱ። ኣብቲ ናይ ዓዶም ክኸውን ከሎ ሲ ፍጹም ጽቡቕ ዶ ይጻወቱ በቃ። ቅላዕ ገለ ክትቦም የብልካን። ዋላ ሓንቲ ዜሮ እዮም። ብፍላይ ኣብ ሪጎለ ገለ ማለት እዩ። ኤፊ፣ ውይ፣ ያተ ዘሎ ሲሳይ። ዋ፣ ስራ ፈትው እዮም። ፉፉ ኸዓ፣ ፉፉ በልዑ። ዋው። ዳርጋ ሳብ ትውዳእ እኳ ተኣምነካኒ። ልክዕ ምስ መሸሞ ክትውድያ፣ ምስ ዘቢብ ብሓደ ክውዳእ እዮም። ብሓቂ በል። እወ፣ 10 ጎደል ኣሎ፣ ንዖም ከዓ ሓሙሽተ ዶ ገለ ክቦም እዩ፣ ኮሚታት እዩ። ክልተ ክሳይ ኢና ሒዝና ንሲና። ክልተ መደብ። እወ፣ ክልተ መደብ እያ። ተሰተ ኸይዱ እንዲ። የለን። ዋ፣ ጋና ኣድጊ እንዳበይተላ ዳ። ይብሉ ኸውን፣ እንታይ? ስለ ዝርኢ ዘሎ፣ ኣብ መንጎ ይብል ዘሎ። ኣሎ እዩ። ኣለኹ ኢሉኒ እኮ። እዎ፣ ግን ዋላ ምምሳይ እዩ፣ ናብቲ ሹቕ ወፂኡ ዘሎ ምምሳይ እዩ። ኣብኡ ኮላ፣ ፈረንሳ ኣለዋኒ ምስ ሽወደን። ኣሃ፣ ትርኢ ዶ? ኦኬ። ቲቲ ኣምሓረይ፣ ኢኪ ይባረኽ ዝሓፍተይ። ሙሉእ ምሸት ኣምሲሐያ ካብ ጽሕፊ 2 ሰዓት ኮይኑ። ኣላ ዳ እታ ራሄል? ወይለ፣ በዚሕና እባ ሕጂ እስከ። ኣለኹ፣ ኣለኹ። ይርኢ እንዲ ደሎ ኩዕሶ። ስራሕ እውን ሳይለንት። እውይ፣ ኩርናዕ ረኺቦም። ናይ ሽወደን። ሽወደን እንዳ ምሸት እንዲ ደለዋ። እዛ ማን ዝበሃል ማለት እየ። ኢሳቅ ሓወይ ምሽክናይ ምስ ፈረንሳ በፂሕዎ ዘይትኸውን ዕድል ኣይገበረን። መን እዮም ምኹርናዕ ሕጂ ዝበፂሕዋ ዘሎ? ኣይ ሓሊፊ። ሓደገኛታት ናታ እዞም። ኮርነር ይመራው። ጸወቶም ሕጂ ርሱን ደሎ ከምዚ ጉዕጉዕ ደሎ ኣብ ምዕጻዎም። ኣበይ መሪናዮም? ኣይ እንታይ ድዩ መሲልኩም እቲ ጸገም? ኣነ እዚ ኩዕሶ ዝጸልኦ ድሕሪ እቲ በዓል ሮናልዲኖ ሰናን ድሕሪኡ ጸወታ ትርጉም የብሉን። 90 ዲግሪ ሲ ኣይሃርሙን እዮም በቃ። ሹት 90 ዲግሪ ክትሃርሞ ኣለካ። ንቕንቕ ተብሎ ኣለካ ነቲ ስታይ ፓሎ። እዚኦም ግን ሓንቲ ካብኡ ከምዚ ኣቀባብላ በዓል ፔተር በዓል ከሰተ ከምኡ ኮይኑ በቃ። ሓዛ ንፍቕሪ ብሉ ከምኡ ማለት እዩ። ሓዛ ንፍቕሩ። ወይ ናይ ኣፍሪካ ናይ ምንድና ፍቕሪ ዓቢ ደሞ። ዋ ስምዕ እስኪ ልካ ከም ዝፃወትዎ ደለዉ ተኮይና ምላ ሓቀሚ። ድሕሪ መርዓ ቆልዓ። ሰብኣይ ሒዝዋ። ድሕሪ መርዓ ቆልዓ። ኣብሬሽ። ድሕሪ መርዓ ቆልዓ ኣሎ። እዚ ከዓ ግምት እንተኣተኻ ድሕሪኡ ከዓ ብዙሕ ኣሎ ፕላናት። ኣሕ ብላ ኣሎ ረዮ። ኣሕ ዶ ትብላ ኣለኻ? ዋ ስምዕ እስኪ ኣፃውታ ናይ በዓል ከሰተ ፔተር ኮይ ኮይኑ ትርጉም ዶ የብሉ? ይተሓላለው። ግርም ይብለካ። 91 ሽዱሽተ ዳው ተዋሂቦም ልክዕ ምስ ናትክ ክውድዮም። ያ 8 ደቂቕ ተሪፉ። ኣብዛ 6 ደቂቕ ከጥፍእወን ኣለዉ እተን ኩዕሶ። ሓዲኦም ክስዕራ ምንታ እንዶ። እወ ኖርወይ ክስዕራ ኣላ። እንታይ ደኣ ሓደ እዚኣ ከዓ ተኺላ ጠቕሊላ ፃዕዳ ተተሰኪማ ትኸይድ፣ ከም በዓል ፔተር ፃዕዳ ተሰኪማ ትኸይድ። ዋይ ቲታ ዓይነይ በሪ ዶ በልኪ በሪ ዳ እዛ ናይ ኣድሰንስ እኮ ፀገም ኣምፂሎ ብዙሓት ሰባት ኣድሰንስ ከም ብሓድሽ ኣቢሎምለይ ኣለዉ እምበር ኣድሰንስ ሕዲጎም። ኪድ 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 ኪድ። ኣይ ኣይትእተዊ ትውፅኢ ኣቢ ኣንተ ቲቲ ማዓረይ የብሉን በሪ። ናይ ኩዕሶ ነገር ክሳብ 0 ትኸውን ኣይትፍለጥን እያ። ለቑማፅ እያ። ውይ ናብቲ ናቱ ቀሊዕዋ። ኩርናዕ ሂብዎም። ገርመኪ ትትዋ ማዓረይ። ሕጂ ግን ደሓን ሕጂ ዝሰልጠን ዝኸውን ኣድሰንስ ሓድሽ ሂቦም ኣለዉ። ብካልእ ናይ ሰብኣይ ገይረ ግን ጥራይ ምእታው ተሪፍኒ ኣሎ። ክዕሪ ይኸውን ተተዓረየለይ ሰሙን እዚ ገለ እዩ እምበር ክዕረ እዩ። ሰብኣይ። ናትና ኣድረስ ስለ ዘለና ክልተ ኢሜል። ስቲለ ግን መሊስዋ ስቲለ ስቲለ። ኣትያ ድያ? ስቲለ ግን መሊስዋ ተገምጢሉ። ዋ ተሃላንድስ የለን ዝጋውና። ኣታ ኣሎ ዶ እቲ ሃላንድ ዝጋውና? እወ ቲትዋ ማዓረየ። እንታይ ደኣ ተስፋ ዘይምቑራፅ። ፔተር። ፔተር ሃላንድ ደሪኻ ብለካ ኣሎ ኣብርሽ። ሎማዓንቲ መሬት ክጥዕም ውዒሉ ፈሊጥካ ዶ ኣብርሽ? መሬት ክጥዕም ዘሎ እዚ ቦታ? ዋ ሞዚ እኮ ኣሜሪካን እዞም ኮቦ በይኒ። ኮንሳ ኮንሳ። ዝብለካ ዘለኹ እምበር ሎም ሓደ ጎል እቲ ይብሎ ኣሎ። ሆላንድ ሓደ ጎል እቲ። ዋ እሞ ኮይኑ ተመዓራርዩ። ንዖም እኳ ደሓን ተዘሓለሎም ናይ ኣሜሪካ ከዓ እምበር ዎ። እሞ በይዳ ኣሎ ዳ ለሓንቲ ሓደ ጎል እቲ እሞ በይሎ ደይደግም ዳ እንታይ እሞ ደይስልስ ብሓንቲ ዳ ክጠፍኡ ዶ ኮይኖም? ከምኡ ክገብር እየ ቲትዋ ማዕረይ። ከየእትዉ ጥራይ እዮም። ዋይ ራሄል ኣላ ድያ? ኣለኹ ኣለኹ። እዋ እዋ ኣቲ ከይትኾነ ክትኩዕሶ ከይድ ክትፃወት ኢለ ካብ ቀረባኹም እዩ። ናይ ክትፅዋዕ ማኪና ገራ ትኸይድ ትኣትው ትፃወት ኣይደለዋ። ረብለካ ኣሎ እንታይ ቀሪቦም እዮም ሕጂ? እወ ቀሪቦም ምስ ናትኩም እዮም ክውዱ። ዝሮ ዝሮስ ኖርወይ ክትስዕር እያ ማለት እዩ። ደይተፈልጠ ዝሮ ዝሮ ማለት እዩ። ኣይተፈልጠን ደሎ ጋና። ማዕረ ግን ዘሎ 2 ብ2። ዋ ማዕረ ተወፂኦም እኳ መሸም እዮም ክደግሙ ፍርቂ ሰዓት ክወሃቦም እዩ። ኖ ኖ ዝብለካ 2 ብ1 ዘለዉ ወይስ 2 ብ2 ኣለዉ? እዎ 2 ብ1 ኣለዉ። በቃማ ሓፃራ ዘራታ ግዜ እምበር እኳ ናይ ፀወት ናይ ኩዕሶ ናይ ሓንቲ ቅልዒት እንከላይ እውን ክእቱ። ዋ ኣይተኣምንያን ኩዕሶ ሸርምጣ እንድያ። ያ። ኪዳ ታውፅያ ሽለት እታ ፔተር ዝኾነ ወዲ ኣብ ክንዲ ነቲ ቆልዓስ ናብ ዝገዝኡ ዋይ ክላ እዚ ዳ ከሰተ ይድውለሎም ደሎ። ከሰተ ባ ምስ ነርወይ ምሳይ ባይ። ትወልካ በቃ ተሓኹሮ ኣለኻ ንኸሰተ። ተሓኹሮ እምበር እንታይ መዓልታዊ ዘሎ ዝኩዕሶ። እወ ሳይ እንዲ ብጀርመን እንዲ ኣቲና ዓንተ ወይ። መዓልታዊ ሕጂ ዘሎ ዝኩዕሶ። እወ መዓልታዊ እቲ ዲፍራንስ ኢና ንፅበ ዘለና ወርሒ 4 ዕለት 4 ናይ በዓል ቢንያም ኣብኡ ዘሎ ግጥም ፖኳጃ ክመፅእ ከሎ ጥራይ ንዓይ ኮርሶ። እወ ማለት ተስፋ እኳ ብልና ኣብቲ ቦኳቻ ገለ እምበር እቲ ቢንያም እኳ ዳርጋ ሸይንዎ ሕጂ ዋላ ሓንቲ ትርጉም የብሉን። ወዲቑ ድዩ ቢንያም? ድሕሪ እዛ ቆልዓ ኣይጠዓመናን። ኣየንቲ ቆልዓ? ቆልዓ ምስ መፀት ምስ ወለደ። ዋይ ዘይቀረብትና ቆልዓ ክትሪኢኹ ሓበሻ ኣይትላዳ። ገርመኪ ለኪማሃና ዓሚ። እቕበሉ። ሕጂ ንፉዓት ጋንታ ኣለውዎ ግን ክላእ ኣነስ እንድዒ ሓንቲ ተተዓዊቱ እኹል እዩ ደሓን። ኣው እንታይ ደኣ ተስፋ ንገብር። ኣታ ይኸውልኩም እባ ቅድሚ ዓሚ ዓሚ ዶ ነሩ ቅድሚ ዓሚ። ዋ እሞ ክደግሞ እኮ እዩ ዝግብኦ። ዋ። ኩሉ ሻዕ ዳ ዓወት ኣሎ እዩ ወልየ ኸ። ከምዚ ዋንጫ ዓለም ዘዋሪት ኮይና ዘላ ኣርሰናል ዝወሰደታ ለዘበን። ክላ ኣርሰናል ደይ ብዕድል ወሲዳታ። ሓደ ሰብኣይ ካብ ኤርትራ ኮይኑ ዝከታተልሲ እቶም ንዓና ዋይ ከም ከሰተ ከም ከሰተ እንድስላ። ሃስዮምና እቶም ደያኑ እውን ሃስዮምና እዮም ይብል ነሩ ኢለ ኣንተ ስኸ ፃወት ነር እንዲ ኣትዩ ኢሉ ኣነ ስወረ። ኣላ እንደ ሓንቲ ኣርሰናል ተተሳዒራ ድቕጥቅጣ ሰበያ ሰብኣያ። ተኣምራት እኮ እንታይ ዝብሎ ታሪክ እዚ ገ። ዋ እዚ ራስ ሓፍተይ ኮይና ቆጥቁጦ ኣለኹ ባዕለይ። ዋ። ወይ ፀገም ኤፊ። ዋ ካብዚኣ ከማን ምኸድኩ ካብዚኣ ስራሕ ኢለ ምኸድኩ። ዋ ወዲ ሰበይቲ ሓፍተይ ከቀባጥረለይ እምበር ናይ በዓል ኣርሰናል ኢሉ ቅጥቅጠ ሂበ። ዝኾነ ፀገም ይህልዎ እምበር። ዋ። ደስ ይበለካ ብለካ ኣሎ። ተሳዒረ ኖርወይ ስዒራ ምስለኒ። ኣላ። ደስ ይበልካ ብለካ ኣሎ። ናይ ደስ ክብለኒ ዘይተወደ። ኖርወይ ስዒራ ብለካ ኖርወይ ስዒራ ብለካ ኣሎ። እሞ ብፀወታ ግን ኣሎ። ድሒርካ ጀሚርካ ላይፍ። ወዲያ ድያ ኣላ ብለካ ኣሎ እኮ ናይ ኣብርሽ ኣርኢ ኣሎ። እንኳዕ ደስ በለካ ኖርወይ ስዒራ። ተወዲኡ። ተወዲኡ። ኣነ ክነግረካ ኣፍሪካ ክትወስድ እየ ደሊ ዘለኹ። ማ ኣፍሪካዊት እኮ እያ ነይራ ኮት ዲቫር። ክላሳ ዳ ሓንቲ ሞራል የብላን ንሳ ኣብ ማዕል ኣብ ሙንሽም እየ ደሊ እንታ ተስፋ። ጽቡቅ ተፃዊቶም በቃ። መልሱ ተገሊፋ ሕጂ ተወዲኣ። ተወዲኣ ፀወታ ደኣ። ተገሊፋ። ተገሊፋ በቃ። በቃ። በቃ ንሓላላ። ግን ክንደይ ተሪፈናን ኣሎ ሕጂ? ሸሞንተ ኣለዋ እኮ። ሞሮኮ ድያ ስዒራ ዝበልዋ ትማሊ ዘይረኣናያ። ፅናዕ ክርእየልካ ኣብዚ። ሞሮኮ እያ ስዒራ መስለኒ ትማሊ ዝኾነት ሃገር ኔዘርላንድ ስዒራታ። ፅናዕ ደሓን። እዋ ሓደ ብሓደ መፅየን እምበር ኣብዚ ደኣ። ናይ መን? ሞሮኮን፣ ኦኬ። ተሳዒራ፣ ሞሮኮ ስዒራ። ሞሮኮ ስዒራ። ሞሮኮ ጥራሕ ቀጥዋትና። ተስፋ ኣለሃና? በቃ ተስፋ ምስለን እንድዒ ጸዋታ ይህልዋ እንደ እንተረፈ። ኣለዋ እንደ ሸሞንተ እንደ እንደለዋና። ዋንጫ ናይ ኣርጀንቲና ወይ ናይ ፈረንሳ? ጋና ኣላ፣ ጋና ኣላ መስለኒ። ጋና ዶ ትህሉ? ሰኔጋል እኳ ተስፋ የብልና ስኢልከ። ኣይ በቃ ጸወታ ዳ ናይ ኣርጀንቲና እኮ። ሃይ መን ትወዛ ትብል? ኣነስ መን ሽሙ ይብል? እዞም ዋንጫ ኣርጀንቲና ኣብ ምድባ ዘለዋ ድኽም ድኽም ዝበላ እየን። ናይ ንመን ሽሙ ጽቡቅ እዚኣ ሓየል ክልተ ሓደ ምድብ እየን ዘለዋ። ሆላንድ ገለ ዓይነት እያ። ሆላንድ ተሳዒራ እኮ ትማሊ። ሆላንድ ማለት ኔዘርላንድ ማለት ዘይኮነትን። ትማ ኔዘርላንድ ሆላንድ እኮ ተገሊፋ እኮ ኢሉ እኮ ወሰዳ። ወይ ሓዋት እዮም ተገሊፉ። ውይ ንሆላንድ ማለት ድዩ? ዋ ሆላንድ እኮ ተሳዒራ ኣላ። ስዊስ ከ ተሳዒራ ዶ ዋላ ኣላ? እንዳይ እሳ ገና እያ። እቲ ፀወታ ምሸትን ለይትን ግዛዕን ስለ ዝኾነማ ሓንቲ ፀወታ ኢና ንርኢ እምበር ሰለስተ ፀወታ። ፈረንሳ ሕጂ ለካ ሰዓት 11 ምስ ሽወደን መን ክሪኦ ተወሪድና። ጉዳይና ዶ ንገብር? 11 ኖርማል ታይም ድዩ? 11 ብመልሽሞ እምበር በዝናሃና። መንን መንን? ሽወደንን መልሽሞን። 2 ሰዓት ማለት እዩ። ሽወደን ዶ? ብስዑድ ዓረብ ሲ ሰዓት ክንደይ መሲልካ? ብስዑድ ዓረብ ሰዓት 5። ናይ ፋዱስን ፈረቓን። ፋዱስ ወላ እንዶ ፋዱስ። ፋዱስ ናይ ፋዱስ ኣይኮነን። ብኢትዮጵያ ፍርቂ ለይቲ እናኾነ እዩ ዝኸይዳ። ገለገሊ ፋዱስ እስከ ዋጋ ወጋሕታ ይቕፅል። ስዑድ ዓረብ ፋዱስ። ኤፍረም ኣታ ከመይ ኣለኻ? ኣታ ደዩ ባኔሪ እታ ጋሻ ከይተዛረበ። ኣላ ኣታ ራሄል ከይዳ ከይትኸውን ኣብኡ ኩዕሶ ክትፃወት። ኣላ ኣራክየ። ወየ። ወየ። ኣላ። ወየ። ኖርወይ ተስፋ ኣለዎም። ተስፋ ኣለዎም ኖርወይ። በቃ እንታይ ደኣ እሞ ሓሊፎም እኒአው መቸም። ሕጂ ፀወታ ጋና እሳ ክትዕርፍ እያ። ፀወታማ ኣርጀንቲና ምስ ፈረንሳ እያ ትገጥም ኩዕሶ ንዋንጫ። ኣርጀንቲና ምስ ፈረንሳ እያ። ትሓልፍ እያ ፈረንሳ እያ ትሓልፍ። ሓየልቲ እኮ እዮም ዘለዉ። ሓየልቲ እዮም፣ ሓየልቲ። ኦያ ያ ያ። ንኻሊዳሎ እንዲና ዘለና ላይፍ ክንኣቱ ስለ ዝኾንና። ኣይክኒ። ሓንቲ ጎረቤት የቐንየልና ብል ኣለኹ፣ የቐንየልና፣ 2 ሰዓት መሊእና ኢና። የቐንየልና፣ ኩዕሶ ምስ ሰዓርና። የቐንየልና፣ የዕርፉ። ቴፈር። ኣቢየ፣ መሊኡ ድዩ ሰዓት? ኦ፣ መሊኡ እባ እዩ። እወ፣ መሊኡ፣ መሊኡ። ሓጎሰና ከዓ ስዕርና ኢና፣ ሓጎሰና።